ሃሌሉያ። እግዚኣብሔር ሰናይ እግዚኣብሔር። እስከ ስሙ ንጸውዓዮ እስከ። ኣየሕፍርኒ እስከ። ስም እግዚኣብሔር ጽውዕ ዘበለ ኩሉ ክድሕን እዩ። ስሙ እስኪ ንጸውዓዮ። ስም የሱስ ሓያል እዩ። ጸላእትና ከዕብልሉና ዘይሓድገና እግዚኣብሔር። እቲ ኩሉ ሳዕ ምሳና ዝወጽእ እግዚኣብሔር። ንዓኻ ጸልማት እኳ ኣይጸልመተካን እዩ እስከ ንበሎ ንእግዚኣብሔር። ጸልማት ኣይጸልምቶን እዩ። ኣምላኽና ብርቱዕ እዩ ኣሕዋተይ። ኣምላኽና ይመጽእ ስቕ ድማ ኣይብልን እዩ። ኣምላኽና ዝባላዕ ሓዊ እዩ። ንጽዋዓካ ኣለና እስከ ንበሎ፣ እስከ ንጸውዓዮ። እስከ ንጽዋዓካ ኣለና ንበሎ እስከ። ድሌትኩም ዘበለ ኩሉ ይብለና መጽሓፍ ቅዱስ፣ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እስከ ሎሚ ምሸት ጸልማትና ከርሕቕ እግዚኣብሔር ህያው እዩ። ጭንቀትና ከርሕቕ እግዚኣብሔር ህያው እዩ። ክብደትና ክቕንጥጥ እግዚኣብሔር፣ ጾርና ክወስድ፣ ጾርካ ናብ እግዚኣብሔር ደርብዮ፣ ንሱ እውን ከዕርፈካ እዩ ተባሂሉ ኣሎ። ጾርና እስከ ክንድርብዮ ኢና እስከ። ምስናይ ምስጋና እስከ ንእግዚኣብሔር። ኦ፣ እግዚኣብሔር። ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ሎሚ ከዕርፈና ዝኽእል ጎይታ ምሳና እዩ ኣሕዋተይ። ኣርዑቱ ዝፈኪስ ዝኾነ ጎይታ፣ ኣርዑትና ወሲዱ ፈኪስ ኣርዑት ናቱ ዝህበና እሞ እግዚኣብሔር ዝሕንግረና ምሳና እዩ ኣሕዋተይ። ኦ። ሃሌሉያ። ሃሌሉያ። በዚ ዕጫ እዚ ባህ ይብለና ኣሎ እግዚኣብሔር። ኣብ ባህ ዘብል ዕጫ ስለ ዝበጽሓና እግዚኣብሔር፣ ጽቡቕ ርስቲ ስለ ዝመጻልና ጎይታ ተመስገን። ሃሌሉያ። ኣብ ባህ ዘብል ዕጫ በጺሑኒ፣ እለ ጽቡቕ ርስቲ መጺኡኒ። ኣየ ክንደይ ተዓዲለ። ኣብ ባህ ዘብል ዕጫ በጺሑና። እረ ክንደይ ርስቲ መጺኡኒ። ኣየ ክንደይ ተዓዲለ። እስኪ ካብ መጽሓፍ ቅዱስ ከንብበልኩም እየ እስኪ ሓደ ክፍሊ። ኣብ ኩሉ ነፍሲ ፍርሃት ኮነ፣ ብዙሕ ተኣምራትን ትምህርትን ድማ ብሃዋርያት ተገብረ። እቶም ዝኣመኑ ኩላቶም ከኣ ብሓንሳብ ነበሩ፣ ዘለዎም ኩሉ እውን ብርኪ ነበረ። መሬቶምን ጥሪቶምን ይሸጡ፣ ንኹሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቖረሱ፣ ብሓጎስን ብግሩህ ልብን ንኣምላኽ እናመስገኑ፣ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ኸኣ ዕድል ነበሮም። እግዚኣብሄር ድማ ዝድሕኑ ኣብ ጸጽባሕ ኣብታ ማሕበር ይውስኽ ነበረ። እስኪ እግዚኣብሄር ሎሚ ምሸት እውን እስኪ ኣምላኽና ህያው እዩ። ኣምላኽና ከም ቃሉ እዩ ኣሕዋተይ። ግናኸ ኣሕዋተየ፣ ኣባኻትኩም ክርክር ከም ዘሎስ ብዛዕባኹም ሰብ ቤት ቆልኤ ነጊሮምኒ ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ እየ ከም እትብሉ፣ እዚ ዘረባ እዚ እብል ኣለኹ። ኣሕዋተየ፣ ኩልኻትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ። እስከ ሎሚ ምሸት እውን ጎይታ እስከ ዲያብሎስ ከይብለጸልና፣ ሰይጣን ከይብለጸልና ውዲቱ ኣይንስሕቶን ኢና ዝብል ኣርእስቲ ኢና ክንመሃር ሎሚ ምሸት እውን። ውዲት ናይ ዲያብሎስ እስኪ መንፈስ ቅዱስ ክምህረና። እቲ ጽቡቕ ዕጫ ዝሃበና፣ ጽቡቕ ርስቲ ዘምጽኣልና እግዚኣብሔር እናዘከርናዮ እስኪ ሓቢርና ክንጽሊ ኢና። ጎይታ፣ ትብዓትና ንስኻ ኢኻ፣ ፍልጠትና ንስኻ ኢኻ። እግዚኣብሔር፣ ብርታዔና ንስኻ ኢኻ፣ ክእለትና ንስኻ ኢኻ። እግዚኣብሔር፣ ደው ምባልና ካባኻን ንኣኻን እዩ። ካብ ርእስና ሓንቲ ከም ዘይብልና ንእመን ኣለና። እግዚኣብሔር፣ ስለቲ ዝነበረና ናይ ጸሎት ግዜ እግዚኣብሔር፣ ብጸሎት እግዚኣብሔር ክንጽውዓካ ከለና እግዚኣብሔር፣ ስለ ዝሰማዕኻና፣ ጸሎትና ስለ ዘይነዓቅካዮ እግዚኣብሔር፣ እቶም ናባኻ ዘእውዩ እግዚኣብሔር ንዝጽውዑኻ ትሰምዕ ኣምላኽ ኢኻ እሞ፣ እግዚኣብሔር፣ ኣብ ጸሎትና ግዜ እግዚኣብሔር ክንምህለል ከለና እግዚኣብሔር፣ ቁጽርና ብዘየገድስ እግዚኣብሔር፣ ልብና ስለ ትርኢ እግዚኣብሔር፣ ልቢ ናይ ኩሎም ኣሕዋትን ኣሓትን እግዚኣብሔር፣ ኣብ ቅድሜኻ ዘፍሰሱ ኩሎም እግዚኣብሔር፣ ስለ ዝሰማዕካዮ ተመስገን። እግዚኣብሔር፣ ብኣምልኾ እውን ምሳና ስለ ዝነበርካ እግዚኣብሔር፣ እግዚኣብሔር፣ ኣብ መዛሙራትካ እውን ንስኻ ስለ ዝነበርካ እግዚኣብሔር፣ ጎይታ፣ ኣምልኾ ኮይንካ ኣብ ማእከልና ስለ ተገለጽካ እግዚኣብሔር፣ እግዚኣብሔር፣ መዛሙራትካ ብመንፈስካ እግዚኣብሔር ክትዛረበናን ከተበርትዓናን፣ እግዚኣብሔር፣ ብመንፈስካ ክትምለኽ ስለ ዝጸናሕካ ነኽብረካ ኣለና። ሕጂ ድማ እግዚኣብሔር፣ ንቃልካ ክተፍስሰልና እግዚኣብሔር ኣባኻ ነምዕቆብ ኣለና። እግዚኣብሔር፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ እግዚኣብሔር። ብጀካ ኣባኻ እግዚኣብሔር፣ ብዛዕባኻ ዝፈልጥ ሰብ ማንም የለን። መንፈስካ ጥራይ ንኹሉ ዝምርምር፣ ብወላ ሓደ ክትምርመር ኣይትኽእልን ኢኻ እግዚኣብሔር። ብወላ ሓደ ዘይትምርመር ኣምላኽ ኢኻ እሞ ሎሚ ምሸት ብየሱስ ክርስቶስ ስም እግዚኣብሔር ርእስኻ ግለጸልና። እግዚኣብሔር፣ ማንነትካ ግለጸልና። እግዚኣብሔር፣ ኣለብመና። እግዚኣብሔር፣ ህዝብኻ ኣለብሞ እግዚኣብሔር። ጸላኢ እግዚኣብሔር ሰይጣን ከይብለጸልና ውዲቱ እግዚኣብሔር ክንፈልጦ እሞ እግዚኣብሔር ክንቃወሞ፣ እግዚኣብሔር ብፍልጠት ክንቃወሞ፣ እግዚኣብሔር ብኣካይዳ ክንቃወሞ፣ እግዚኣብሔር ካብ ድንቁርና ሓለወና። ብዘይ ፍልጠት ካብ እንገብሮ ሓጢኣት እግዚኣብሔር ሓለወና። እግዚኣብሔር ብፍልጠትካ ግና ሎሚ ምሸት እግዚኣብሔር ፍልጠት መልኣና። ናባኻ እግዚኣብሔር ክንበጽሕ ሓደ ስጉምቲ እግዚኣብሔር ናባኻ ክንመጽእ ሎሚ ምሸት ርድኣና። እግዚኣብሔር ክንኣቱን ክንወጽእን ከለና እግዚኣብሔር ኣብ ህይወትና ምፍልላይ ግበር። እግዚኣብሔር ኣተኣትዋና ከም ኣዋጽኣና ኣይኹን። እግዚኣብሔር ብብኽያት መጺና ብእልልታ ክንምለስ ስለ ዝኾንና ተመስገን። ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ኣናገፎም ከም ተባህለ ብየሱስ ክርስቶስ ስም ቃልካ ለኣኸልና። እግዚኣብሔር ካብ ጎዳጉድና ዘውፅእ ቃልካ ለኣኸልና። እግዚኣብሔር ሎሚ ምሸት እግዚኣብሔር ካብ ጎዳጉዲ ጸልማትና እግዚኣብሔር ዘውፅእ ቃልካ ለኣኸልና። እግዚኣብሔር ሎሚ ምሸት እግዚኣብሔር ዝተረረ ልቢ ኩሉ ክሰብር ዝኽእል እግዚኣብሔር፣ ተሰብረ ልቢ ኩሉ ክዝንን ዝኽእል እግዚኣብሔር፣ እግዚኣብሔር ዝዓመፀ ኩሉ ዝመልስ እግዚኣብሔር ቃልካ እግዚኣብሔር፣ ኣእምሮና ዝተረበሸ ኩሉ ሰላም ዝመልእ ቃልካ እግዚኣብሔር፣ ሕማምና ዝፍውስ ቃልካ ሎሚ ምሸት ትልእኸልና። ወእግዚኣብሔር ንጽዋዓካ ኣለና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንስኻ ብግዜ ዝኸውን ቃልካ ክትልእኸልና ስለ ዝኾንካ ተመስገን። እግዚኣብሔር ኣቦ ኣኼባና ካባኻ እዩ። ኣእጋርና ሓሊኻ ዕድል ዝሃብካና ንስኻ ኢኻ። ስጉምትና ዘጽናዕኻ ንስኻ ኢኻ። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጸሎት ዘይብልካ ኣቦ ምንጪ ኩሉ ጽቡቕ ንስኻ ኢኻ እሞ ብዘይካኻ ንኻልእ ክብሪ ኣይንህብን። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕኻ። ኣሜን። እስከ ንጎይታ ክብሪ ንሃቦ። ጎይታ ይባርኩም። እሺ፣ ጎይታ ይባርኩም። ጎይታ ይባርካ የማነ ሓወይ። እሺ፣ እግዚኣብሔር ይመስገን። ሎሚ ምሸት እንመሃሮ እውን ሰይጣን ከይብለጸልና ውዲቱ ኣይንስሕቶ ኢና ዝብል እዩ። ተስፋ ገብር ክትከታተሉኒ። ሎማዓንቲ ዝብሎ ጽባሕ ኣይደግሞን እየ ምናልባት። ስለዚ ሎማዓንቲ ብዛዕባ ሓደ መገዲ እግዚኣብሔር ክምህረና ክለብመና ደልዩ ዘሎ። ሰይጣን ሓደ ካብቲ ንማሕበር ኣምላኽ ዝዋግኣ፣ ንዓይ ንዓኻትኩምን ዝዋግኣና መገዲ ከመይ ገይሩ ምዃኑ ካብ ዘንበብክዎ ክፍሊ ዓንተወይ ኣብ ቀዳማይ ቆሮንጦስ ምዕራፍ 1 ቁጽሪ 10 እየ ጀሚረ። ኣብኡ እንታይ ንረክብ? ንማሕበር ኣምላኽ ዲያብሎስ ሰይጣን ክብትና ከሎ ወይ ድማ ሓደ ምጉጅጃል ክመጽእ ከሎ ናይ ምጉጅጃል ነገር ንረክብ። ኣብኡ ብዛዕባኡ ኢና ክንመሃር፣ ከመይ ክንሓስብ ከም ዝግብኣና። ኣነ ንስኻትኩምን ከም ኣምላኽ ኢና ክንሓስብ ዝግብኣና። መጽሓፍ ቅዱስ እንታይ ኢልና ኣሎ? ንሕና ግና ኢሉ ጳውሎስ ኣእምሮ ክርስቶስ ኣሎና ኢሉ። ኣብ ገሊኡ ናይ ኣምሓርኛ ከንብቦ ከለኹ ቀደም ልቢ ኣለና ይብል፣ ኣብ ናይ ትግርኛ ኸዓ ኣእምሮ ሓሳብ ክርስቶስ ኣለና ብል። ስለዚ ከም ኣምላኽ ኢና ንሓስብ ማለት እዩ። እና ሓሳብ ኣምላኽ ዘለዎ ኸዓ ከም ኣምላኽ እዩ ዝዛረብ። ስለዚ እምበኣር ከመይ ክንከውን ከም ዝግብኣና ካብቲ ዲያብሎስ ወይ ድማ ሰይጣን ከይብለጸልና ክንፈልጦ ዝግብኣና ሓደ እንታይ እዩ? ሰይጣን ምጉጅጃል እዩ ዝገብር። መጽሓፍ ቅዱስ እንታይ ይብለና? ካብ ሓደ ምዃንሲ ክልተ ምዃን ይበልጽ ይብለና። ክልተ እንተኾኑ ይማወቑ ይብለና። ሕጂ ኣምላኻዊ ወይ ከዓ ኣምላኻዊ ሓሳብ ንማሕበር ኣምላኽ ሓድነት እዩ። ዲያብሎስ ሓደ እንድሕር ኮይና፣ ኣነ ንስኻትኩምን ማሕበር ኣምላኽ ሓደ እንተ ደኣ ኮይና፣ ኣብ ነነፍሲ ወከፍ ማሕበሩ እንተ ደኣ ብሓድነት ተሲእና፣ ዲያብሎስ ንማሕበር ኣምላኽ ክትንክፋ ብወላ ሓደ መገዲ የብሉን። ግን ዲያብሎስ እንታይ እዩ ዝገብር? ንማሕበር ኣምላኽ ከምቲ ዝሓለፈ እዋን ክንመሃሮ ዝቐነና ብደገ መጺኡ ግንባር ንግንባር ክዋግኣ ዓቕሚ ይብሉን። ተሳዒሩ ስለ ዝኾነ፣ ወዲቑ ስለ ዝኾነ፣ ፊት ንፊት መጺኡ ክዋግኣ ዓቕሚ ይብሉ፣ ክእለት የብሉን። ተሳዕረ ጸላኢ እዩ ዘለና ማለት እዩ። ግን ዲያብሎስ እንታይ ይገብር? ሕማቕ ዘርኢ እሞ ይዘርኣልና፣ ንሓድሕድና ክንፈናጨል፣ ንሓድሕድና ክንቆራረጽ ይገብር እሞ፣ ንሓድሕድና ክንናኸስ ይገብር እሞ፣ ክንጠፋፋእ ይገብር። ሃዋርያ ጳውሎስ እንታይ ኢልዎም ሰብ ገላትያ ክዛረቦም ከሎ፣ ንሓድሕድኩም ከይትናኸሱ እሞ ከይትጠፋፍኡስ ትጠንቀቑ ኢሉ። ዝገርመኩም ዲያብሎስ ከጥፍኣና ኣይክእልን እዩ። ንሓድሕድና ግን ክንጣፋእ ንኽእል ኢና። ዝገርመኩም። ስለዚ ዲያብሎስ እንታይ እዩ ዝገብር? ንሓድሕድና ክንናኻኸስ ክንቆራረጽ ይገብር እሞ ደሓር ሽዑ ይዕወተልና። እምበኣር ሎሚ ምሸት እንመሃሮ እንታይ እዩ? ካብ ምጉጅጃል፣ ካብ ምቁርራጽ፣ ሎሚ ኣብ ዓለም ዘሎ ምናልባት ተደኣ ብዙሕ ዘይተረዲእኩም ቀስ እናበልና ክነጽንዖ ከለና ከዓ ክርዳኣና እዩ። ግን ክርዳኣኩም እዩ። ጎይታ ይባረኽ። ክርዳኣና እዩ። ምናልባት ተስፋ ገብር ክርዳኣና እዩ። ግን ንዓኻትኩምን ገሊኡ ብቐጥታ ከመይ ገይሩ ከም ዝምልከተና ገሊኡ ከርእየኩም ክፍትን እየ። እዚ ምጉጅጃል ዝበሃል ኣምላኽ ንማሕበሩ ሓደ እንድሕር ኮይና ስለ ዘይትሰዓር ኣብ ነፍሲ ወከፍ ከተማ እግዚኣብሄር ዝሓለፈ እዋን ኣርእየኩም ነይረ። እግዚኣብሄር ክልተ ዝገጻ ማሕበር ኣላቶ። እንተ ሓንቲ ማሕበረይ ዝበላ ሓንቲ ማሕበር እያ። እሳ ኸኣ ሰማያዊት ማሕበር እያ። ንሳ ኩሎም ናይ ሓድሽ ኪዳን ኣመንቲ ዘለውዋ። ሎሚ ምሸት ኣብ ስፔስ እውን ተመስኪሩሉ እንድሕር ድሒኑ ናብኣ እዩ ዝኣቱ። ኣብ በረኻ ዝደሓነ፣ ኣብ ከተማ ዝደሓነ፣ ኣብ ጎቦ ዝደሓነ ኩሉ ኣብታ መንፈሳዊት ቤተ ክርስቲያን ኣብኣ እዩ ዝኣቱ። ዳሕራይ ግን እታ መንፈሳዊት ቤተ ክርስቲያን በብዞብኡ ማሕበር ኮይና ከምቲ ኣኪብናዮ ዘለና ትግለጽ እሞ ንዓኣ ትገልጻ፣ ንዓኣ እናረኣና ድማ ኢና ነምልኽን ንነብርን። ነገር ግን ዲያብሎስ እንታይ የእቱ ሕጂ በብዞብኡ ማሕበር ኣምላኽ ብሓንሳብ እንተ ደኣ ደው ኢላ ስለ ዘይትከኣል፣ ብሓንሳብ ደው ተይላ ኢላ ክትማርኽ ከም ትኽእል ስለ ዝፈልጥ፣ ክትብዝብዞ ምዃና ስለ ዝፈልጥ፣ ክትቅጥቅጦ ምዃና ስለ ዝፈልጥ፣ ነታ ማሕበር ክጨናፍራ፣ ክቆራርጻ ይፍትን። ክቆራርጻ ከሎ ንዓይ ናትኩምን ናተይ ናትኩምን ድንቁርና ዘይምፍላጥ ወይ ድማ ውዲቱ ዘይምፍላጥ ብኡ ገይሩ እዩ ክጻወተልና ዝፍትን። እምበኣር ሎማዓንቲ እንመሃሮ ዲኖሚኔሽን ዝበሃል ናይ እንግሊዝኛ፣ ብትግርኛ ከዓ ደሓንታ ክብሎ እየ። ጉጅለ ድየ ክብሎ፣ እንታይ ከም ዝብሎ ኣይፈልጥን። ግን ዲኖሚኔሽን ዝበሃል ኣሎ። ትማሊ እንታይ ኢሎም ሓይቶምኒ ካብ ካውንስል፣ ንስኻትኩምሲ እንታይ ዲኖሚኔሽን ኢኹም ኢሎም ሓይቶምኒ። እና ክምልሰሎም ንባዕለይሲ፣ ፔንቴኮስታል ዲኹም ኣረጋግጸልና እስከ ኢሎምኒ። ምናልባት ዲኖሚኔሽን እንታይ ማለት ምዃኑ ንሳቶም ዝፈልጥዎ እንታይ እዮም፣ በብሓደ ሳንዱቕ ኣብ ሓደ ሳንዱቕ ኣብ ሓደ ሳንዱቕ ስለ ዘእትውና፣ ወይ ፔንቴኮስታል ዲና፣ ካሪዝማቲክ ዲና፣ ኢቫንጀሊካል ዲና፣ ፕሮቴስታንት እንዳበሉ ስለ ዘቐምጡና፣ ምንም ንሳቶም ኣረኣእያ ኣለዎም። ኣነ ንስኻትኩም ብየን ከም ንሪኦ ሎማዓንቲ ከርእየኩም እየ። ምናልባት ዲኖሚኔሽን ዝብል ቃል ናይ እንግሊዝኛ ቃል እዩ። ትርጉሙ ከዓ እንታይ ማለት እዩ? To give a name to ወይ ከዓ to designate, to dominate, to separate ማለት እዩ። ምፍላይ ወይ ከዓ ስም ጸዊዕኻ ርእስኻ ሓደ ነገር ምጽዋዕ ምፍላይ ማለት እዩ። ሕጂ ክትፍለ ክትደሊ ከለኻ፣ ተፈሊኻ ሓደ ነገር ክትገብር ከለኻ፣ ክትፍንጨል ከለኻ፣ ክትጉጀል ከለኻ፣ እዚ ዲኖሚኔሽን ይበሃል። ምናልባት ክልተ ትርጉም እዩ ዘለዎ። ንዓይ ንዓኻትኩም ምእንቲ ክርድኣና፣ እቲ ካልኣይ ትርጉሙ ድማ ዲኖሚኔሽን ዝብል ቃል ንኣብነት 1000 ፓውንድ በብ20፣ ገሊኡ 20፣ ገሊኡ 50፣ ገሊኡ ናይ 10። ሕጂ ዲኖሚኔሽን ይበሃል። እቲ ቅርሺ 10፣ 20 ንብሎ፣ ክንደይ ዲኖሚኔሽን ክንብል ከለና ኣብ ገንዘብ ናይ 10 ኣሎ፣ ናይ 50፣ ናይ ፓውንድ ናይ 100 የለን። ምናልባት ነናይ 20 ብክንደይ ዲኖሚኔሽን ኢኻ 1000 ፓውንድ ምጺኻለይ ክትብሎ ከለኻ ንሰብ በብክንደይ ሸርፊ፣ በብክንደይ፣ በብ50 ዲኻ፣ በብ20 ኢኻ። ስለዚ ከምኡ እውን ኣለዎ። ግን እቲ ሓፈሻዊ ሓሳቡ ግን ምቁርራጽ፣ ምሽርራፍ ማለት እዩ። ልክዕ ከምዚ ንገንዘብ ትሸራርፎ ምሽርራፍ ማለት እዩ፣ ምቁርራጽ ማለት እዩ። እና ተቆሪጽካ ኣነ ናይ 20 እየ፣ ኣነ ናይ 50 እየ፣ ኣነ ናይ 10 እየ፣ ኣነ ናይ 5 ፓውንድ እየ ክትብል ከለኻ ምቁርራጽ እዩ ማለት እዩ። እምበኣር እዚ ምቁርራጽ እዚ ዲያብሎስ ካብታ መጀመርታ ማሕበር ኣብ ቆሮንጦስ ነንብቦ ዘለና ክሳብ ሎም መዓንቲ ነታ ማሕበር ምሽርራፍ ምቁርራጽ ኩሉ ሳዕ ስርሑ እዩ ማለት እዩ። ዲያብሎስ ናተይ ናትካ ተባሂልና ተቆራሪጽና ተፈናጭልና ንሓድሕድና ደው ምባል እንድሕር ደኣ ስኢና፣ እታ ማሕበር ደው ምባል እንተ ደኣ ስኢና፣ ዝገርመኩም ዲያብሎስ ሓደ ናይ ዓወት መገዲ ረኺቡ ኣሎ። ስለዚ ድማ ኢና ሰይጣን ከይብለጸልና ካብቲ ዘለዎ ስትራቴጂ ብምሉኡ ክንዝርዝሮን ክንፈልጦን ዝግባኣና። ናተይ ናትኩምን ምጉጅጃል፣ ናተይ ናትኩምን ምሽርራፍ ንዲያብሎስ ሓይሊ እዩ። ሎሚ ኣብ ዓለም ከም ትርእይዎ ሓደ መንግስቲ ናብ ሓደ መንግስቲ ከውድቆ እንተ ደኣ ደልዩ እንታይ ዝገብሮ? ይሸራርፎ፣ ይመቃቅሎ፣ ይቆራርጾ እሞ ንምውዳቁ ቀሊል ይኸውን። ዲያብሎስ ድማ ከምኡ እዩ ዝገብር። እምበኣር ኣምላኻዊ ወይ ድማ መጽሓፍ ቅዱሳዊ ሓሳብ ማእከል ማሕበር እንታይ እዩ ተራእየልና? ሓድነት። ኣብ ሓደ ዞባ ዘላ ማሕበር፣ ኣብ ቆሮንጦስ ዝነበረት ማሕበር ሓንቲ ማሕበር ኮይና ክትከይድ እሞ ብፍቕርን ብሓድነትን ንክርስቶስ እናገለጸት ንዲያብሎስ እናቐጥቀጠት ክትከይድ ዝግብኣ፣ ዲያብሎስ ግን ኣብ መንጎኦም ክሳብ ክንድዚ መንፈሳውያን ከለዉ ብትንቢት ይዛረቡ፣ ብዙሕ ቋንቋታት ይዛረቡ፣ ብዙሕ ትምህርትን ተኣምራትን ይግበር ኣብ ማእከሎም። ነገር ግን መንፈሳዊ ቁልዕነት ነይርዎም። እዚ መንፈሳዊ ቁልዕነት እዚ ኸኣ እንታይ እዩ? ንሓድሕዶም ጉጅለ ብጉጅለ ተሸራሪፎም፣ ልክዕ ተመቃቂሎም ማለት እዩ። እምበኣር ዲኖሚኔሽን መንደቕ ኮይኑ ማሕበር ካብ ማሕበር፣ ህዝቢ ካብ ህዝቢ፣ ኣሕዋት ካብ ኣሕዋት ምእንቲ ከይራኸቡ፣ በበይኖም ምእንቲ ክኾኑ፣ ከም ካልእ ጸላእቲ ክኾኑ፣ ንሓድሕዶም ከወዳድሮም። ዝገርመኩም፣ ምስ ኣሕዋትና፣ ከማና ዝኣመሰሉ ኣሕዋትና፣ ከማና ደሓን ንበሎም፣ ቋንቋኦም ከማና ይኹን ኣይኹን ብዘየገድስ፣ ብፍላይ ከማና ዝቋንቋኦም፣ ኣነ ንስኻትኩም መብዛሕትኡ እዋን ንወዳደር እንተ ደኣ ንመን ኢኹም ተላዒልኩም፣ ከማና ዝቋንቋኦም ክኾኑ ከለዉ፣ ሓበሻ። ከማና ዝቋንቋኦም ከለዉ፣ ኣብ ማእከልና መንደቕ ተሰሪሑ፣ ምእንቲ በበይንና ክንሸራረፍ፣ ከም ካልእ ህዝቢ ኮይንና ንሓድሕድና ንወዳደር፣ ንዳፋእ ማለት እዩ። እምበኣር ዲኖሚኔሽን መንደቕ እዩ። ዝገርመኩም፣ ከም መንደቕ ኮይኑ ይዓግተካ እሞ፣ ንሓውኻ ኣነ ናይ ኣጵሎስ እየ፣ ኣነ እባ ናይ ጳውሎስ እየ ክትብል ከለኻ፣ ነገር ግን መንደቕ ተሰሪሑ ምስ ሓውኻ ሓደ ጉጅለ ከይትኸውን፣ ሓደ ኣብ ሓደ ኣካል ከይትኸውን እሞ፣ ንዲያብሎስ ከይተጥቅዖ ምእንቲ፣ ዲያብሎስ ዝሃበና ናይ ምምቕቓል ዘዴ እዩ። እምበኣር ነዚ ሚንስ እዚ ኣነ ንስኻትኩም እንተ ደኣ ፈሊጥናዮ፣ መጀመርያ ብፍልጠትን ብሓሳብን እስኪ እንታይ ከም ዝጥቀም ቀስ እንዳበልኩ ከርእየኩም እየ። እምበኣር ነዚ ምፍልላይ እዚ፣ ነዚ ምሽርራፍ እዚ ዲያብሎስ ከምጽኦ ከሎ፣ ኣነ ንስኻትኩም እነምጽኦ ዝተፈላለየ ናይ እምነት፣ ሰረተ እምነት ምፍልላይ ኣለና፣ ወይ ድማ ዝተፈላለየ ነገር ንሓድሕድና ንነዓዓቐሉ ኣስማት ክኸውን ይኽእል። ዝተፈላለየ ነገር ከም ፕራክቲካል ዝገጥመና፣ ኣብዚ ከተማ ይኹን ኪኖ እዚ ከተማ ይኹን ዘለዉ ኣሕዋትና፣ ኣብ ሓደ ከተማ እናሃለዉ ከለዉ፣ ኣብ ክልተ ጎረቤት እናሃለዉ ከለዉ፣ ሓደ ዝቋንቋኦም ህዝቢ ብሓንሳብ ኮይኖም ከየምልኹ፣ ብሓንሳብ ኮይኖም ንእግዚኣብሔር ሰሚሮም ከየምልኽዎ ምእንቲ ዝኽልክሎም እንታይ ተራእየልና? እዚ ናይ ምሽርራፍን ናይ ምቁርራጽን ናይ ዲያብሎስ ኣሰራርሓ፣ እታ ማሕበር ሓንቲ እንተ ደኣ ኮይና ክኽእላ ከም ዘይክእል ስለ ዝፈልጥ ናይ ዲያብሎስ ኣከያይዳ እዩ። እምበኣር እቲ ዘሎ ኣብ ማእኸልና ዝኽልክል ዝመስል ንኣሽቱ ነገራት፣ ምናልባት ስም ማሕበር ንበሎ፣ ስምኩምሲ ከምዚ ስለ ዝኾነ ኣይንሓብረኩምን ወይ ከዓ ኣይንሓብርን ንብል፣ ወይ ድማ ስም እዚ ከምዚ ስለ ዝኾነ፣ ስም ክኸውን ይኽእል፣ ኣመላልኻ ዓይነት ክኸውን ይኽእል፣ ናይ ሙዚቃ መሳርሒ ክኸውን ይኽእል። ገሊኣቶም ናይ ሙዚቃ መሳርሒ ይዕንቅፎም። ናይ ሙዚቃ መሳርሒ። ሓደ ግዜ ኣብዚ ጥቓና ኣለዉ ዝኾነ ቤተ ክርስቲያን ናይ ጸዓዱሲ መምለኺ ቦታ ክነምልኽ ኢለ ቆጺረዮ። ተቋጺርና ምስ ተራኸብና ድሕሪ ክንደይ ሰሙን ተረኺብንስ ኮፍ ደሓን ኢለኒ። ምስ ከድኩ ኣይጸናሓንን፣ ደዊለሉ። እንታይ ደኣ ዘይመጻእካ ኢለዮስ፣ እወ ቅድሚ ምምጸኢስ ክሓተካ እንደ ደልየ ኢልኒ። እወ እንታይ ትሓተኒ ደሊኻ ኢለዮሲ፣ ኦርጋን ኣላትኩም ድያ ይብልኩም? ኦርጋን ደኣ ኣላትና ወይ ኢለዮ። በል ግደፈኡ ከለኻ ኦርጋን ጌሩ ዘምልኽ ሰብ ምሳና ከምልኽ ኣይክእልን ኢለኒ። ዝገርመኩም ንኣሽቱ ነገራት ዝመስል ነገር ንማሕበራት መንደቕ ኮይኑ ይኽልክለን። ኣሕዋት ከይንኸውን ሓደ ከይንኸውን ምእንቲሲ ኦርጋን ኣለዎም የጣቕዑ እዮም ይበሃል። ብጣቕዒት ዝዕንቀፉ ኣለዉ ኣሕዋትና። ኣዘማምርኦም ይዘሉ፣ ኣይዘሉን እዮም። ክዝምሩ ከለዉ ስቕ ዝበሉ እዮም ኢልና ንሓድሕድና መንደቕ ሰሪሕና ምስቶም ኣምላኽ ከማና ዝኣመሰሉ ዝደሓኑ ዳግም ዝተወልዱ ንየሱስ ክርስቶስ ዝፈለጥዎ ኣሕዋትና ሓደ ከይንኸውን ዲያብሎስ መተዓናቐፊ የእትወልና። እስኪ ከንብበ እንደገና ቀዳማይ ቆሮንጦስ ዘሎ። ግና ኸ ኣሕዋተይ ኣባኻትኩም ክርክር ከም ዘሎስ ብዛዕባኻትኩም ሰብ ቤት ቆልኤ ነጊሮምን ኣለዉ ኢሎም። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነስ ናይ ኬፋ፣ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ። ኣሕዋተይ ኩላትኩም ሓደ ዘረባ ክትዛረቡ ረኣይዎ ኣሕዋተይ፣ ሕጂ ረኣይዎ ሕጂ። ዲያብሎስ ቋንቋና ክደባለቕ ከሎ በበይንና ቋንቋ ክንዛረብ ከለና ብሓደ ልብን ብሓንቲ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም እምዕደኩም ኣለኹ። እታ ቀዳመይቲ ማሕበር ተሪእናያ ግብረ ሃዋርያት ዘንበብክዎ ሓደ ሓሳብ፣ ሓደ ልቢ፣ ሓደ ብርኪ፣ ሓንቲ ነፍሲ ነይሮም። ከምኡ ከለዉ ኸዓ ኣምላኽ እንታይ ኢሉ ኢልና መጽሓፍ ቅዱስ? ብኢድ ሃዋርያት ድማ ኣብ ማእከሎም ብዙሕ ትምህርትን ተኣምራትን ተገብረ። ማንም ከኣ ኣብ ማእከሎም ደፊሩ ዝኣቱ ኣይነበረን። ኣምላኽ ከኣ ኣብ ቅድሚ ኩሉ እንታይ ሂቦም ነበረ? ዕድል፣ ደገ ይኸፍተሎም ነበረ። እግዚኣብሔር ሓድነት ምስ ዝህሉ እግዚኣብሔር ክዓዪ ደገ ይኸፈተሉ እዩ። ንኣምላኽ ዝኽልክሎ የለን። ነገር ግን ልብና ክከፋፈል ከሎ፣ በበይና ዓይነት ቋንቋ ክንዛረብ ከለና፣ ምናልባት ዝገርመኩም ጳውሎስ ዝብሉ ዘለዉ ጳውሎስ ናይ ሕጊ ምሁር እዩ። ጳውሎስ ነታ ማሕበር ዝመሰረታ እዩ። ጳውሎስ ሪላቲቭሊ ክሰብኽ ከሎ ጽቡቕ ስብከት ዝስብኽ እሞ ኸዓ ብዙሕ ትምህርቲ ዝገበረ ሰብኣይ እዩ። እዚ ሰብኣይ እዚ ገሊኣቶም ናይ ጳውሎስ ኢና ኢሎም፣ ገሊኣቶም ድማ ኣጵሎስ ክርእይዎ ከለዉ ኣጵሎስ ስብከቱ ብዛዕባ ኣጵሎስ እንተ ደኣ ኣጽኒዕና ዝገርመኩም ኣጵሎስ ንናይ ዕብራውያን መልእኽቲ ንባዕላ ኣጵሎስ እዩ ጽሒፍዋ ኢሎም ዝኣምኑ ናይ እግዚኣብሔር ሰባት ኣለዉ። ምኽንያቱ ኣጵሎስ ብግሪኽ ፍላስፋ፣ ናይ ግሪኽ ፍላስፋ ስለ ዝነበረ ነቲ ናይ ዕብራይስጢ ብምሉኡ ቋንቋ ኸዓ ኣጽኒዑ ነቲ ሕጊ ብደንብ ዘጽንዐ ስለ ዝኾነ ዝገርመኩም ነቶም ኣይሁዳውያን ክረትዖም ከሎ ልክዕ ከምዚ ማቴማቲክስ ይረትዖም ነይሩ፣ ምሁር ነይሩ። ስለዚ ገለ ናይ ኣምላኽ ሰባት ንዕብራውያን እቲ ኦሪጂናል ጽሑፋ ብጣዕሚ እቲ ግሪኽ ከቢድ ግሪኽ ፍላስፋ ዝጸሓፎ ስለ ዝመስል ጳውሎስ ከምዚ ዓይነት ናይ ፍልስፍና ቃላት ክጽሕፍ ኣይክእልኒ፣ ስለዚ ኣጵሎስ ጥራይ ክጽሕፎ ዝኽእል ኢሎም ይሓስቡ ማለት እዩ። ስለዚ ገሊኣቶም ሰብ ቆሮንጦስ ናይ ኣጵሎስ ስብከቱ ልቦም ዝምት ስለ ዘብሎም ገሊኣቶም ናይ ኣጵሎስ ይጥዕሙ ይብሉ። ስለዚ ንኣጵሎስ ንዕኡ ክስዕብዎ ወይ ድማ ናይ ኣጵሎስ ኢና ክብሉ ጀሚሮም። ገሊኣቶም ድማ ናይ ኬፋ። እቶም ናይ ኬፋ ዝብሉ ዘለዉ ንምንታይ እዮም ተራኢልኩም? ኬፋ ብባህሪኡ ካብ መጀመርታ ዝነበረ ጎይታ ኸ እንታይ ዝበሎ እዩ? ንስኻ ተፍቅረኒ እንተ ደኣ ኮይንካ ኣባጊዐይ ኣብልዕ ዝተባህለ፣ ንዕያውተይ መግብ ዝተባህለ ንሱ እዩ። ሕጂ ንኬፋ ገሊኣቶም ድማ ናይ ኬፋ ብሉ፣ ገሊኣቶም ድማ ናይ ክርስቶስ ብሉ። ኦፍ ኮርስ ሕጂ ጳውሎስ ግን እንታይ ይብሎም ኣሎ? ሓደ ሰብ ናይ ጳውሎስ ከይብል፣ ናይ ጴጥሮስ ከይብል፣ ናይ ኬፋ ከይብል፣ ኩልኻትኩም ሓደ ሓሳብ፣ ሓደ ቃል ክትዛረቡ ይብል ኣሎ። ዝገርመኩም ኩልኻትኩም ናይ ክርስቶስ ኩኑ ኣይበለን። ኩልኻትኩም ናይ ክርስቶስ የበሉ። ሓንሳብ ሓንሳብ ኢንቴንሽንና ናይ ክርስቶስ እናበልና ከለና ኢንቴንሽንና ግን ንምፍልላይ ክኸውን ይኽእል እዩ። ዝገርመኩም ወላ እቶም ናይ ክርስቶስ ዝበሉ ንባዕሉ ጳውሎስ ክንእዶም ከሎ ኣይትርእይዎን ኢኹም። ምኽንያቱ ናይ ክርስቶስ ክብሉ ከለዉ መንደቕ እዮም ገይሮሞ እምበር ነቲ ሕልንኦም ብዛዕባ ንክርስቶስ ተረዲእዎም እውን ኣይኮነን። ምኽንያቱ ናይ ክርስቶስ ተደኣ ኮይኖም ንኩሉ ክሓፍዎ እዩ ዝግብኦም። ምናልባት እምበኣር ኣሕዋተይ ዲያብሎስ ከይብለጸልና እምበኣር ዝብለጸልና መገዲ ሓደ እንታይ እዩ? ምስ ካልኦት ኣሕዋትና ደገ ዘለዉ፣ ምናልባት ኣብዚ ከተማ ዘለዉ፣ ንዓይን ንዓኻትኩምን ኣብዚ ከተማ ምስ ዘለዉ ኣሕዋትና፣ ንሳቶም መወዳድርትና ኣይኮኑን፣ መማልእትና እዮም ኣሕዋተይ። ክርድኣና ዘለዎ ኣብዚ ኣእምሮና ክንሓስቦ ዝግብኣና ዲያብሎስ ንሓድሕድና ኮነ። ኣብዚ ከተማ ኮይኖም ዘምልኹ፣ ኣብ ጥቓና ክኾኑ ይኽእሉ እዮም፣ ርሕቕ ኢሎም ክኾኑ ይኽእሉ እዮም፣ ከማና ዝኣመሰሉ ኩሎም ናህና መመላእታ እምበር ናህና መወዳድርቲ ኣይኮኑን። ክንሓስቦም ከለና ከም ኣሕዋትና፣ ከም ኣካልና ክንሓስቦም ክንጅምር ኢና። እስከ ኣሕዋተይ እምበኣር ከምኡ ከይከውን ቀዳማይ ሽግር ኮይኑ ዘሎ ኣሕዋተይ ጠጥቕምና ስለ ንርኢ እዩ። ናይ ምክፍፋል ምንጪ ናይ ገዛእ ርእስና ረብሓ ነቐድም ስለ ዘለና እዩ። ናይ ቀዳማይ ምንጪ ምፍልላይ ናይ ገዛእ ርእስኻ ረብሓ ክትርኢ ከለኻ ምስ ካልኦት ክትሓብር ኣይትኽእልን ኢኻ። ምናልባት ምሕባር ክብል ከለኹ ክዛረብ እየ ብዛዕባኡ እውን፣ ብሓሶት ኣይንሓብርን ኢና፣ ብሓቂ ግን ንሓብር። ምናልባት ሰባት ንቃል ኣምላኽ እንተ ደኣ ዘይስዕብዎ ኣለዉ ኮይኖም፣ ንቃል ኣምላኽ እንተ ደኣ ካብ ቃል ኣምላኽ ወፂኦም፣ ንኣቶም ክንስዕቦም ኣይንኽእል ኢና። ምክንያቱ ንቃል ኣምላኽ ናይ ዝስዕቡ ሰባት እየ ዝዛረብ ዘለኹ። ንቃል ኣምላኽ፣ ንኣምላኽ ንዝፈርሑ ኣሕዋትና፣ ንኣምላኽ ልቦም ዝሃቡ ዳግም ዝተወልዱ ኣሕዋትና ይዛረብ ኣለኹ። እምበኣር እቲ ቀዳማይ ሽግር ንዓይን ንዓኻትኩምን ዲያብሎስ ክንፈላለ ወይ ድማ መንደቕ ክንሰርሕ ዘገድደና መገዲ ጥቕሚ ናይ ገዛእ ርእስና፣ ረብሓ ናህና፣ ቅድም ናይ ግልና ክኸውን ይኽእል፣ ናይ ማሕበር ክኸውን ይኽእል፣ ናይ ኣኼባ ክኸውን ይኽእል፣ ናህና ጥቕሚ ስለ ነቐድም ነቶም ካልኦት ኪኖት መንደቕ ነቐምጦም ማለት እዩ። መጽሓፍ ቅዱስና ኣብ ራእይ ምዕራፍ 2 ቁጽሪ 6 ከምዚ ኢሉ ጎይታ ተዛሪቡ ኣሎ። ግናኸ ነቲ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኢኻ እሞ እዚ ግዳ ኣለካ ኢሎ። ዝገርመኩም ኒቆላውያን ዝበሃሉ ብስም ኒቆላ ዝጽውዑ ኒቆላ እዮም ኒቆላውያን ተባሂሎም። እግዚኣብሔር ኣብዚ ጥራይ ጎይታ ኒቆላውያን ዝበሃሉ፣ እቲ ኒቆላ ዝበሃል ሰብኣይ ምናልባት እቲ ኣብ ግብረ ሃዋርያት 6 ምዕራፍ ዘሎ ካብቶም ዲያቆናት ኒቆላ ዝበሃል ኣሎ፣ ንሱ እዩ ይብሉ። ንሱ ድዩ ኣይኮነን ደሓን ከም ዘለዎ ገዲፍና፣ ግን ኒቆላውያን ዝበሃሉ ብሽም ሰብ ዝጽውዑ ትምህርትን ግብርን ዘለዎም ከምኣቶም ስለ ዘይኮንካ ኢልዎም። ዝገርመኩም ኣነን ንስኻትኩምን ብሽም ሰብ ኣይንጽዋዕን ኢና። ሓንሳብ ሓንሳብ ብሽም ሰብ ንጽዋዕ ኢና፣ ኣይኮነን ድዩ? ሓንሳብ ሓንሳብ ብደገ ኮይኖም ሰባት ገለ ስም ክህቡና ይፍትኑ እዮም። ናይ ክርስቶ፣ ንሕና ናይ ወላ ሓደ ኣይኮና፣ ናይ ክርስቶስ ኢና ኣሕዋተይ። ናይ ብሓቂ ሰብ ከምኡ እንተኢልኩም ንሕና ናይ ክርስቶስ ኢና፣ ንሕና ናይ ወላ ሓደ ሰብ ኣይኮንናን፣ ዋናና ክርስቶስ ይበሃል ኣሕዋተይ። ንሕና ከም ኒቆላውያን ብሽም ሰብ ኣይንጽዋዕን ኢና። እምበኣር ኒቆላውያን ግን ሓደ ካብቲ ሽም እንታይ ገይርዎም ምስለኩም? ሓደ መንደቕ ሰሪሖም፣ እቲ ግብሪ ነይርዎም፣ ንዕኡ ናይ ምርሓቕ ናይ ምፍላይ ዓላማ ክህልወና ከሎ፣ ግብሪ ክፈላልየና ይኽእል እዩ። ኣምላኻዊ ዘይኮነ ትምህርቲ ክፈላልየና ይኽእል እዩ። ጎይታ ከምዚ ኢልዎም ክጽሊ ከሎ፣ ንስኻ ብቓልካ ብሓቂ ቀድሶም ኢልዎ። ቃልካ ሓቂ ኢልዎ። እና ብሓድነት ፍጹማት ክኾኑ ኢሉ ክጽሊ ከሎ፣ ቅድም ግን ብቓልካ ብሓቂ ቀድሶም ኢልዎም። ዝገርመኩም ሓቂ ምስ ዝህሉ፣ ብዛዕባቶም ሓቂ ዘለዎም ወንጌል ዝተረድኦም ናይ ብሓቂ ንሓቂ ዝጎዩ ኣሕዋት እየ ዝዛረብ ዘለኹ። ብዛዕባኦም ጥራይ ይዛረብ ከም ዘለኹ ክትርድኡኒ ተስፋ ገብር። ምናልባት ቃል ኣምላኽ እንተ ደኣ ተመሳሚሱ ክንሓብር ኣይኮንናን ማለት እዩ። ቃል ኣምላኽ ኣብ ዝተመሳመሰሉ ግዜ ኒቆላውያን፣ ትምህርቲ ኒቆላውያን ይኹን ግብሪ ኒቆላውያን ኣብ ዘለዎ ንሕና ክንሓብር ኣይኮንናን ኢልና ክንእክብ ከለና ጎይታ ይንደና ማለት እዩ። እምበኣር ኣነን ንስኻትኩምን መጀመርታ ክንገብሮ ዝግብኣና ልብና ክልወጥ ይግብኦ። ሓድነት ብልብን ብመንፈስን ሓደ ክንከውን ይግብኣና። ከማና ዝደሓኑ፣ ከማና ዳግም ዝተወልዱ፣ ንእግዚኣብሔር ዝፈርሁ ሰባት እንተ ደኣ ረኺብና፣ ብልብና ከማና ምዃኖም ክንሓስብ ይግብኣና። ሓደ መዓልቲ ዮሃንስ ከምዚ ኢልዎ ንጎይታ፣ ኣብ መገዲ እናኸድና ከለና ሓደስ ብስምካ ኣጋንንቲ ከውፅእ ረኺብናዮስ እንታይ ጌርናዮ ኢሉ? ከልኪልናዮ ኢሉ። ክርስቶስ ናህና ኢሎሞ። ደሓር ጎይታ እንታይ ኢልዎም? ኣይትኸልክሉ፣ ግደፉ። ዘይበኣሰና ዘበለ ኩሉ ናይ መን እዩ? ናህና እዩ። እምበኣር ብልብና ካብ ሎም መዓንቲ ንኔው ዲያብሎስ ከይፃወተልና ኣሕዋተይ። ኣመንቲ ንሕና ጥራይ ኣይኮንናን። ከምዚ ከማና ንእግዚኣብሔር ዝፈርሁ፣ ንእግዚኣብሔር ልቦም ዝደሊ ካባና ወፃኢ ክህልዉ ኣለዉ፣ ክህልዉ ከዓ ይኽእሉ እዮም ብዙሓት። ልብና ኩሉ መዓልቲ ዝተኸፍተ ክኸውን ይግብኦ። ብጀካና ካልእ ኣማኒ የለን ኢልና ክንሓስብ ኣይግብኣናን። ጽባሕ ጽቡቅ ገይረ ብዛዕባ እዚ ክዛረብ እየ። ብጀካና ካልእ ሰብ የለን፣ ከማና ንሕና ጥራይ ኢና ንጽሊ፣ ንሕና ጥራይ ኢና ቃል ኣምላኽ ንሰብኽ፣ ንሕና ጥራይ ኢና ነገልግል ዝበሃል ኣተሓሳስባ በጃኻትኩም ኣይህልወና ንኹም ተስፋ ገብር። ግን ልብና ኩሉ መዓልቲ ንእግዚኣብሔር ዝፈርሁ ሰባት ኣለዉ። ኣብዚ ከተማ ዘለዉ ንጎይታ ዝደልዩ ከምዚ ከማና ዝቋንቆም፣ ከምዚ ከማና ዝዘረቦም ኣሕዋት ኣለውና፣ ክህልውና ይኽእሉ እዮም ማለት እዩ። እምበኣር ከምዚ ኢሉ ጳውሎስ ክዛረብ ከሎ ኣብ ፊልጲ 1:17 ከምዚ ኢሉ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። ዝገርመኩም ህዝቢ ኣምላኽ ስለ እምነት ወንጌል ብሓንቲ ነፍሲ፣ ክርስትና ናይ ሓድነት ኣምላኽ እዩ። ኣነን ንስኻትኩምን ሓንቲ እንድሕር ኮይና፣ ዲያብሎስ መገዲ ዝበሃል የብሉን። ንዓይን ንዓኻትኩምን ክኸፋፍለና ክመጽእ ከሎ፣ ብሓሳብ ክኸፋፍለና ክመጽእ ከሎ፣ ዘርኢ ክዘርኣልና ክመጽእ ከሎ፣ ክመቕለና ብልቢ፣ ምናልባት ብኣካል ኣብ ሓደ ኮፍ ንብል፣ ብልቢ ግን ገሌና ኣብ ዓዲ፣ ገሌና ኣብ ኣሜሪካ፣ ገሌና ኣብ ሊብያ ክንህሉ ይከኣል እዩ። ዲያብሎስ ልብና እንድሕር መቓቒልዎ፣ እቲ ቀዳማይ እምበኣር ሎሚ ምሸት ኣሕዋተይ ከዘክረኩም ዝፈቱ፣ ብልቢ ናብ ሓድነት ክንመጽእ ግብኣና። ስለ ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። እምበኣር ኣሕዋት፣ ኣበይ ይጅመር መሰለኩም? ሓድነት ኣብ ልቢ ይጅመር። ምፍልላይ ኣበይ ይጅመር መሰለኩም? ኣብ ልቢ ይጅመር። ምቁርራጽ፣ ምሽርራፍ ኣበይ ይጅመር መሰለኩም? ኣብ ልቢ ይጅመር። ብሓንሳብ ኮፍ ኢልካ ከለኻ ልብኻ ክሸራረፍ እንድሕር ጀሚሩ፣ ልብኻ ክመቓቐል እንድሕር ጀሚሩ፣ ልብኻ ክጎጃጀል እንድሕር ጀሚሩ፣ እዚ ኣብ ልብኻ ዘሎ ምክፍፋል እናኸደ፣ እናኸደ፣ እናኸደ ይፈሪ እሞ ብኣካል ክትፈላለ፣ ክትደፋፋእ ትጅምር። እምበኣር ቅዱሳን ነፍሲ ወከፍና ክንጋደል ግን ይግብኣና። ንሓድነት ገድሊ ኣለዎ ኣሕዋተይ። ምስ ኣሕዋትካ ከም ሓንቲ ሓው፣ ከም ሓንቲ ሓፍቲ፣ ከም ኩላና ከም ሓደ ስጋ፣ ከም ሓደ ማሕበር ኮይንና ክንቀውም ክንጋደል የድልየና። ዝገርም ገድሊ ዝበሃል ኣለዎ። ኣብ መንጎ ተስፋ ቆሪጸ ኢልካ ክትከይድ ኣይኮንካን። ክትጋደል ከለኻ ኣብ መንጎ ውግእ ይብርትዓካ፣ ጥሜት ይብርትዓካ፣ ጽምኢ ይብርትዓካ እሞ ከይድካ ቀደም ናይ ዓድና እንታይ ዝበሃል ነበረ? ወዶ ገባሪ ገለ ዝበሃል ነይሩ። ኣብ መንጎ ተስፋ ቆሪጽካ ከይዱ ይመጻካ እዩ ዝገርመኩም። ዝገርመኩም ኣምላኽ ግን ገድሊ ኣለዎ፣ ሓድነት ገድሊ ኣለዎ። ኣብ ሓዳር ባዕሉ ኸኒ ሓደ ክትከውን ክትቅጽል ገድሊ ኣለዎ። ባዕሉ ዝመጽእ ነገር የለን። ማሕበር ኣምላኽ ከም ሓደ ኮይና ክትከይድ፣ ሓንቲ ነፍሲ፣ ሓንቲ ልቢ ክትከውን ክትጋደል ኣለዋ። ቅዱሳን፣ ዲያብሎስ ከይብለጸና ውዲቱ ኣይንስሕቶን ኢና ንብል ኣለና። እቲ ሓደ መገዲ ውዲቱ ዘይንስሕተሉ እንታይ እዩ? ልብና ክንሕሉ ይግብኣና። ከም ሓደ ነፍሲ ብሓደ መንፈስ ቀጥ ኢልና ምስ ክርስቶስ ክንቀውም፣ ምስ ማሕበር ኣምላኽ፣ ማሕበር ኣምላኽ ሓቢራ ክትቀውም ምእንቲ ገድሊ የድልያ። ቅጽል ኣቢሉ ጳውሎስ ከምዚ ኢሉ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ ኢልዎም። ቅዱሳን ማሕበር ኣምላኽ እምበኣር፣ ማሕበር ኣምላኽ ብሓደ ሓሳብ ክንከውን፣ ዲያብሎስ ናይ ሓሳብ ፍልልይ የምጻልና። ዘይጠቅም ዝመስል ዘርኢ ብዘረባ ኣብ ማእከል ማሕበር ጸላኢ ዲያብሎስ ዘረባ የዋግዕ እሞ፣ ገሌና ናይ ኣጵሎስ ንኸውን፣ ገሌና ናይ ጳውሎስ ንኸውን፣ ገሌና ናይ ኬፋ ንኸውን፣ ገሌና ናይ ክርስቶስ ንኸውን እሞ ብውሽጢ ይጎጃጅለና። ቅዱሳን እምበኣር ሎሚ ሓሳብና ከምቲ ዝበልኩም ዓንተወይ ንሕና ሓሳብ ክርስቶስ ኣለና። ሓሳብ ክርስቶስ ሓድነት ማለት እዩ። የሱስ ክርስቶስ ብሓድነት ፍጹማት ክኾኑ ኢሉ እዩ ጸልዩልና። እምበኣር ልብና ሎሚ ክንሕሉ ይግብኣና። ሓንቲ ነፍሲ፣ ሓደ ልቢ፣ ሓደ ዘረባ ክትዛረቡ፣ ሓደ ቋንቋ ክህልወኩም፣ ሓደ ብርኪ ክትኮኑ ይብለና ኣሎ መጽሓፍ ቅዱስ። እታ ቀዳመይቲ ማሕበር ሓደ ቋንቋ ነይርዋ፣ ሓደ ልቢ ነይርዋ። ክጽልዩ ከለዉ እኳ ኣእዳዎም ሓፍ ተቢሎም፣ ልክዕ ብሓንሳብ ኣእዳዎም ሓፍ ኣቢሎም ሓደ ቋንቋ፣ ሓደ ጸሎት ይጽልዩ። እቲ ሓደ ነቲ ሓደ ኣይወቕዖን እዩ ዝገርመኩም። ሓቢሮም ሓደ ቋንቋ ይጽልዩ፣ ምኽንያቱ ሓደ ሓሳብ ስለ ዝሓስቡ፣ ብፍቕሪ እውን ስለ ዝተኣሰሩ። ቅዱሳን፣ እዚ ዝብሎ ዘለኹ ገርመኩም፣ ዲያብሎስ ንማሕበር ክብትና ክዋጋእ ተኾይኑ ሎንግ ተርም ውግእ እዩ ዝዋጋእ። ሾርት ተርም ዝዋጋኣና ከይመስለኩም፣ ሎንግ ተርም። ኣብቲ ሎንግ ተርም ግን እንታይ ይገብር ዲያብሎስ? ዘርኢ ይዘርእ። ኣብ ኣሕዋት ይዘርእ፣ ኣብ ኣሓት ይዘርእ፣ ኣብ ንኣሽቱ፣ ኣብ መንእሰያት፣ ኣብ ኣቦታት፣ ኣብ ኣዴታት ዘረባ ይዘውር እሞ የላኽዓና፣ የላኽዓና። ሽዑ ብውሽጢ ውሽጢ የዳኽመና። ሓንሳብ ሓንሳብ ናብ ማሕበር ኣምላክ ክንመጽእ ከለና ብውሽጢ ውሽጢ ተሓቒና፣ ተሓቒና፣ ተሓቒና ብዙሕ ስለ እተጎዳእና ሓይሊ ንምምጻእ ባዕሉ ሓይሊ እንዳሰኣና ንመጽእ። ምኽንያቱ እቲ ኣብ ውሽጥና ዘሎ ዘርኢ እናበቆለ፣ እናበቆለ ክፈሪ ገጹ እናመጸ እዩ። ዝገርመኩም ሎሚ ምሸት እምበኣር ብየሱስ ክርስቶስ ስም ዲያብሎስ ዝዘርኦ ብምሉኡ ናይ ምፍልላይ መንፈስ ንምንቁሶ ኣለና። ዝገርመኩም ኣምላኽና ኣምላኽ ሓድነት እዩ። ስለዚ እምበኣር ልብና ክመቅል፣ ሓሳብና ክኸፋፍል ክመጽእ ከሎ ኣቐዲምና ኢና። ሕጂ እዛ ገና ሎንግ ተርም እዩ ከም ዝበልኩም፣ ዲያብሎስ ኣብ ነዊሕ ግዜ እዩ ንሓድነትና እዩ ዝዋግኦ ዲያብሎስ። ስለዚ ድማ ኢና ከይብለጸልና ምእንቲ ንሕና ሓደ ተኾይንና ዲያብሎስ ክኽእለና ኣይክእልን። ንሓደ ህዝቢ ዲያብሎስ ተዋጊኡ ክስዕሮ ኣይክእልን እዩ። ርኢኹም ዘለኹም ኣብዚ ናይ እንስሳ ገለ ኣንበሳ እንተ ደኣ ክሓልፉ ከለዉ እንስሳ እንታይ ዝገብረ እንተልና፣ ኣንበሳ ምስዚ ኩሉ ሓይሉ ዝውሕጦ ወይ ድማ ሃድን ክደሊ ከሎ ንሓንቲ ይፈልያ እዩ። ምስ ኩሎም ከላ ሓንቲ ክገብራ ኣይክእልን እዩ። ኣብ ገሊስ ወረ ኩሎም ኮይኖም ነቲ ኣንበሳ እንታይ ይገብርዎ? ይቐትልዎ። እንተ ደኣ ሓቢሮም ኣይክእሎምን እዩ። ስለዚ ኣንበሳ እንታይ ዝገብር? ይፈልዮ፣ ንሓደ ይፈልዮ። ቅዱሳን፣ ዲያብሎስ the same principle ይጥቀም። ንማሕበር ኣምላኽ ሓቢራ እንተ ደኣ ቆይማ ክኽእል ኣይክእልን። ሓቢርና እንተ ደኣ ደው ኢልና ንዲያብሎስ ብበትሪ ሓጺን እናቐጥቀጥና ኣብ ኢዱ ካብ ዘለዉ ምርኮኛታት ክንማርኸሉ ከነሕድጎ ይከኣለና ኣሕዋተይ። ዲያብሎስ እንተ ደኣ ልብና መቓቒልዎ፣ ተኸፋፊልና፣ ሕቖን ከብድን ተገይርና፣ ዝተፈላለየ ዘርኢ እናምፀ እንተ ደኣ ሓቆይንና ኮይኑ ግን ዲያብሎስ እናሰዓረና፣ እናሰዓረና ናይ ምጉጅጃል ትዝበልኩኹም ዲኖሚኔሽን ርእስና ናይ ምምቃል፣ ወላ ብሓንሳብ ከለና ንምቀል፣ ፕራክቲካል እውን ንምቀል ማለት እዩ። ባሎም ምሸት ኣብቲ ቃል ደው ክንብል ሓደራ ይብል። ከምዚ ኢሉ ይምዒድዎም ጳውሎስ ንሰብ ቆሮንጦስ፣ "ኣሕዋተይ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም" ኢሉ። ከይትንፍሑ፣ ክንዮ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ ኢሉ። ብዛዕባ ምክፍፋሎም ክዛረብ ከሎ እንታይ ኢልዎም? ኪኖ ኣብቲ ጽሑፍ ከይትኸዱ፣ ተመክሮኹም ከይትጥቀሙ፣ ዝመስለኩም ንዓኹም ኣይትሕሰቡ። እቲ ጽሑፍ፣ እታ ማሕበር ሓደ ነቢ፣ ሓደ ነፍሲ፣ ሓደ ቋንቋ፣ ሓደ ብርኪ ነይራ እዩ ዝብል ዘሎ። ስለዚ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ኣይትነፍሑ ኢሉ። ኣይትከፋፈሉ። ነቲ ሓደ ክትጎድኡ ክትብሉ ምስቲ ሓደ ኣይትመቐሉ። ነቲ ሓደ ደጊፍኩም ነቲ ሓደ ኣይትንዓቕዎ። እንታይ ኢኻ ትገብር? ዓራቒ። ኣብ መንጎ ክልተ ሰባት እንተ ደኣ ምፍልላይ መጺኡ፣ ኣብ ፊልጲ ጳውሎስ ክልተ ደቂ ኣንስትዮ ኣለዋ። ተባኢሰን ከም ዝነበራ ኣብቲ ክፍሊ ንሪኦ። እንታይ ኢልወን? ንኦዴንያ ደቂ ንምዕዳ ኣለኹ፣ ንክልቲኤን ክምዕደን ከሎ፣ ከተዓርቐን ከሎ፣ ኩስያ ጽቡቕ ዘላ፣ ኩሱ እባ ጽቡቕ ኣላ ኢሉ ኣይኮነን ንሓዲኤን ኣዘንቢልወን። ኣንተ ሰሲኖስ ሓወና፣ ንስኻ ኸኣ ክትምዕደን ክትድግፈን እዘክረካ ኣለኹ ኢልዎ። ዝገርመኩም፣ ማሕበር ኣምላኽ ገለ ክኾን ከሎ፣ ሚስኣንደርስታንዲንግ ክፍጠር ከሎ፣ ወገን ኣይኮንካን ትሕዝ፣ ዕርቂ ኢኻ ትገብር። ኣምላኽና ኣምላኽ ዕርቅን ኣምላኽ ሓድነትን እዩ፣ ኣሕዋተይ። ወገን ክንሕዝ እንድሕር ጀሚርና፣ ኣነ ዝባ ናይ ኣጵሎስ፣ ኣነ ዝባ ናይ ጴጥሮስ፣ ኣነ ዝባ ናይ ኬፋ ክንብል እንድሕር ጀሚርና፣ ኣምላኽ ኣብኡ የለን። ዝገርመኩም፣ ኣምላኽ ኣብ ምክፍፋል፣ ኣምላኽ ኣብ ሓድነት ኣሎ። እምበኣር፣ ኣነ ንስኻትኩም ብፍላይ ንቃል ኣምላኽ ኩሉ ሻዕ ክንሓስቦ ይግባኣና። ኪኖ ቃል ኣምላኽ ከይንኸይድ። ዮሃንስ ከምዚ ኢሉ ምዒድዎም ኣሎ ኣብ 2 ዮሃንስ ቁጽሪ 9፣ "እቲ ጎቦ ዝዘብል ብምህሮ ክርስቶስ እውን ዘይጸንዕ ሰብሲ ኣምላኽ የብሉን" ኢሉ። ዝገርመኩም፣ ኣምላኻዊ ክርስቶሳዊ ትምህርቲ እንታይ ይመስለኩም? ማሕበር ኣምላኽ ሓድነት እዩ። ፍቓድ ኣምላኽ ሓድነት እዩ። ብሓድነት ፍጹማት ክኾኑ ኢሉ ኢየሱስ ጸልይልና። እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለውዎ ብለና። እምበኣር ጎቦ ክንዘብል ኣይግብኣናን እዩ። ዲያብሎስ ንዝመጽእ ክኸውን ይኽእል እዩ። ኩሉ ሻዕ እዚ ነገር እዚ ኣብ ልብና ከነቐምጦ። ዲያብሎስ ሰይጣን ከይብለጸልና ምእንቲ ውዲቱ ክንስሕቶ ኣይግብኣናን እዩ። ማሕበር ኣምላኽ ኣብ ሓድነት እዩ። ማሕበር ኣምላኽ ብዘየገድስ ንሓድነት ግን ገድሊ ኣለዎ። ክሳብ ሓደ ንኸውን ንጋደል። ተስፋ ኣይንቆርጽ። ገድሊ እንታይ ይመስለኩም? ኢድካ ሰብሲብካ ኢኻ ንሓድነት ንፍቕሪ ትጋደሎ። ክሳብ መጨረሻ ትጋደሎ እሞ ኣምላኽ ከኣ ኣምላኽ ሓድነት እዩ። ነቶም ዋጋ ዝኸፍሉ ከኣ እግዚኣብሔር ዓስቦም ሂቦም እዩ። ክብሪ ንኣምላኽ ይኹን። ምኽንያቱ ዋጋ ንኸፍል እሞ ሓድነት ነምጽእ እሞ ንዲያብሎስ ነሕፍሮ። ቅዱሳን፣ እምበኣር ኣብ ብሉይ ኪዳን ከይተረፈ ዲያብሎስ ዝገበሮ ኣሎ፣ ካብኡ እንመሃሮ ንእሽተይ ክንወስድ ኢና። ሎሚ ኣብ ዘመንና እውን ከም እንፈልጦ ካብኡ ንእሽተይ ንምምሃር ክኾነና እናኸድኩ ክኸይድ ከለኹ ከርእየኩም እየ። ኣብ ብሉይ ኪዳን ግን የሮብዓም ከምዚ ገይሩ። የሮብዓም ወዲ ናባጥ ማለት እዩ። ወዲ ንጉስ የሮብዓም ዕሽነት ምስ ገበረ፣ ካብቲ ዕሽነቱ ዝተለዓለ ሰብ እስራኤል ተላዒሎም ምስ ረኣዮም፣ የሮብዓም ወዲ ናባጥ ከይዱ ከምዚ ገይሩ፣ እቲ ንጉስ ድማ መኺሩ ክልተ ምራኹት ወርቂ ገበረ። ዝገርመኩም እንታይ እዩ ሓሲቡ እንተ ደኣ ኢልና፣ ወእስራኤል ናብ የሩሳሌም ምድያብ ይበዝሓኩም እዩ፣ እቶም ካብ ግብፂ ዘደየቡኻ ኣማልኽትኻ እነውልካ ድማ በሎም እብለና። ቅድሚ ከምኡ ምባሉ ተንቢብናዮ እቲ ክፍሊ ግን ኣብ ቀዳማይ ነገስት ምዕራፍ 12 ተንቢብኩሞ እንታይ ዝብለና? ሰብ እስራኤል ምእንቲ ክሰግዱ ክብሉ ንየሩሳሌም ክኸዱ እዮም፣ ሽዑ ልቦም ናብ ንጉስ ይሁዳ ክዘብል እዩ፣ ክጠልሙን እዮም ኢሉ። ስለዚ ድማ እምበኣር ኣብዚ ኣማልኽቲ ሰሪሐ ዘይሕዞም ኢሉ። የሮብዓም ወዲ ናባጥ ብዛዕባ ናይ ክርስቶስ ድሌት ኣይኮነን ዝደሊ ዘሎ። ሕዙን ኣሕዋተይ፣ ብዛዕባ ኣምላኻዊ ድሌት ኣይኮነን ኣቐዲሙ። ብዛዕባ ናይ እግዚኣብሔር ፍቓድ ዝበሃል ጥቕሙ የለን። ከመይ ገይሩ ጥቕሚ ገዛ ርእሱ ይሕሉ፣ ከመይ ገይሩ ይነግድ፣ ከመይ ገይሩ ኣብ ንግስነት ይጸንሕ እዩ ዝደሊ። ቅዱሳን ሕዙኒ፣ ናህና ጥቕሚ ጥራይ ክንርኢ ዶ ግባኣና እዩ? ናህና ጥቕሚ ሒዝና ድማ ኪኖቲ ናይ ጽሑፍ ክንከይድ ዶ ይግባኣና እዩ ተልኩም፣ የሮብዓም ከምኡ እዩ ዝገብር ዘሎ። የሮብዓም ጥቕሙ እዩ ፐርሰናሊ ጥቕሙ ተተንኪፉ። ንጉስ ኮይኑ ኣሎ፣ ዕድል ረኺቡ ኣሎ። ነዛ ንግስነት እዚኣ ክሳብ ነዊሕ ግዜ እንድሕር ክሕዛ ኮይኑ፣ ብዝተፈላለየ መገዲ ገይሩ ነዞም ህዝቢ ክሕዞም ኣለዎ። ንዑ ንኣምላኽ ዘይኮነ ንዕኡ። ሎሚ ኣሕዋተይ ቤተ ክርስቲያን ከምኡ ከይትገብር። ቅዱሳን ሕዝኒ፣ ንዓና ክጥዕመና፣ ንሰባት ናህና ክንገብሮም ምእንቲ። ሎሚ ኣሕዋተይ ህዝቢ ኣምላኽ ስምዑኒ፣ ናብ ክርስቶስ ጠምቱ። ናብቲ ጀማርን ደምዳምን እምነትና ዝኾነ የሱስ ክርስቶስ ንበይኑ ንጠምቱ ኣሕዋተይ። በይኑ የዋፅኣና እዩ። ንዓና ክጥዕመና ምእንቲ፣ ሰባት ናባና ክጥምቱ ምእንቲ ክንብል፣ ነቲ ሓቀኛ ሓሳብ ኣምላኽ ክንዕንቅጾ፣ ደው ክነብሎ፣ ዲኖሚኔት ክንገብር፣ ክንክፈል፣ ክንጭረም፣ ክንሸራረፍ ፍቓድ ኣምላኽ ኣይኮነን። ንዓና ክጥዕመና ምእንቲ ሰባት ክንሽርፍ፣ ርኢኹም፣ ከምዚ ገንዘብ ከነሽርፎ፣ ነናይ 5፣ ነናይ 10፣ ነናይ 50 ክንመቃቅሎ ፍቓድ ኣምላኽ ኣይኮነን። ናይ ገዛእ ርእስና ጥቕሚ። ዝገርመኩም፣ ሰብ ገላትያ ከምዚ ኢልዎም ሃዋርያ ጳውሎስ፣ ካብቲ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ዝገርመኩም፣ ልክዕ የሮብዓም ዝገበሮ ይረኣይዎ። ሕጂ ንሳቶም ንኣምላኽ የምልኽዎ ነይሮም፣ ዓዓመቱ ኣብ የሩሳሌም ከይዶም ይሰግድሉ ነይሮም። ክስገደሉ ዝግብኦ ቦታ ኣብ የሩሳሌም ጥራይ። ሰብ ይፍተዎ ይጽልኣዮ፣ እቲ ኣምላኽ ዝምለኸሉ ቦታ ኣብ የሩሳሌም ስለ ዝኾነ፣ እዚ ሰብኣይ እዚ ግን ካብ የሩሳሌም ከዝብሎም ደልዩ፣ ካብቲ ሓቀኛ ኣምልኾ ከውጽኦም ደልዩ። እንታይ ይብሎም ኣሎ ጳውሎስ ሕጂ? ካብቲ ጸጋ እቲ ዝጸዋዓኩም ክርስቶስ ቀልጢፍኩም ከምዚ ናብ ካልእ ወንጌል ምግልባጥኩም ይገርመኒ ኣሎ ኢሎ። ሓንሳብ ሓንሳብ ርኣይኹም፣ ዲያብሎስ ኣቐዲሙ ዘርኢ ይዘርኣልና እሞ፣ ጥቕሚ ናይ ሰባት፣ ጥቕሚ ናህና ክነምልእ ክንብል፣ ናይ ገዛእ ርእስና ረብሓ ክንብል፣ ወይ ድማ ናይ ካልኦት ረብሓ፣ ሰባት ንሳቶም ክረብሑ ምእንቲ ይማልኡና። ንሳቶም ክረብሑ ምእንቲ ናብኣቶም ገጾም። ሎሚ ኣሕዋተይ፣ ጥቕሚ ናህና ዘይኮነ፣ ጥቕሚ ናይ ሰብ ዘይኮነ፣ ጥቕሚ ናይ የሱስ ክርስቶስ፣ ጥቕሚ ናይ ኣምላኽ ኣብ ህይወትና ይዕዘዝ ኣሕዋተይ። ካልእ ወንጌል ይገርመኒ። እዚ እውን ገለ ዘዕገርግርኹም፣ ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እዩ እምበር፣ ካልእ ወንጌል ዝገርመኩም፣ ሕዝኒ። ማሕበር ኣምላኽ ከምቲ ዝግባኣ ከይትኸውን፣ ኣነን ንስኻትኩምን ጽቡቕ ጌርና ብሓድነት ከይንቐውም ምእንቲ፣ ከም ሓደ ሰብ ከይንቐውም፣ ልብና ሓደ ከይከውን፣ ዘረባና፣ ቋንቋና ከም ሓንቲ ነፍሲ ከይንዛረብ ምእንቲ፣ ዲያብሎስ ገለ ዘዕገርግሩና እምበኣር፣ ዲያብሎስ ብርእስና ካብ ማእኸልና ገይሩ እዩ ዝብትነና። ህዝቢ ኣምላኽ ኣብ ኣምልኾና ቅድም ክርስቶስ እዩ። ንክርስቶስ ዝጥዕሞ ኢና ንርኢ ንሕና። ንኣምላኽ ዘኽብር ኢና ንርኢ ንሕና። ጥቕሚ ናይ ሰባት ድሕሪ ሓፁር ይበል። ኢንፋክት ንሰባት ጥቕሚ፣ ናይ ሰባት ኢንተረስት፣ ናይ ሰባት ክንብል ክንገብሮ ዝግብኣና ሓንቲ ነገር ኣይሃለወና። ንኣሕዋትና ነፍቅሮም፣ ነገር ግን ካብ ክርስቶስ ንላዕሊ ኣይነፍቅሮምን። ንህይወትና ነፍቅራ፣ ልዕሊ ክርስቶስ ግን ኣይነፍቅራን። ስለዚ እምበኣር ኣሕዋተይ፣ ጥቕሚ ናይ ገዛ ርእስና ናይ ገዛ ርእስና ረብሓ ክመጽእ ከሎ ስሊኡ ክንብል ንወንጌል ክርስቶስ ኣይንገምጥሎ። ነቲ ሓቂ ኣይነጸልምቶ። ነቲ ሓቂ ኣይንቃወሞ ማለት እዩ። ዲያብሎስ ከይብለጸልና ኣሕዋተይ፣ ውዲቱ ኣይንስሓቶ። ብዕብይ ዝበለ ነገር ክርእየኩም እየ ጸኒሕ ኢለ። በዛ ኣብ ዘመንና ዝኸውን ቅድም ግን ንዓና ክንመሃረሉ ዝግብኣና እርኢ ኣለኹ። የሮብዓም ጥቕሚ ናይ ገዛ ርእሱ እዩ ኣቐዲሙ። የሮብዓም ንዕኡ ዝረብሖ እዩ ኣቐዲሙ። የሮብዓም ናይ ገዛ ርእሱ ድሌት እዩ ኣቐዲሙ። መጽሓፍ ቅዱስና ከምዚ ኢሉ፣ ሃዋርያ ጳውሎስ ብዛዕባ ጢሞቴዎስ ክዛረብ ከሎ ከምዚ ኢሉ፣ ኩላቶም ነናይ ርእሶም እዮም ዝደልዩ ኢሉ። ሎሚ ክንደይና ናይ ክርስቶስ እንደሊ ኣሕዋተይ? ነቲ ናይ የሱስ ክርስቶስ ኣይኮነን ኣሕዋተይ። ሎሚ ክንደይና ንናይ ክርስቶስ ድሌት ነቐድም ኣብ ህይወትና? ክንደይና ሓሳብ ኣምላኽ ይኹን ፍቓድ ኣምላኽ ይኹን፣ ሓንትስ ኣምላኽ ጥራይ ይኽበረሉ እምበር ኣነሲ ርእሰይ የግዝእ፣ ሓንትስ ክርስቶስ ጥራይ ይንጸባረቐሉ እምበር ኣነ ከንቱ ይኹን ንብል ኣሕዋተይ። ክንደይና ናተይ ጥቕሚ ይትረፍ፣ ናተይ ረብሓ ይትረፍ፣ ናተይ ገንዘብ ይትረፍ፣ ናተይ ሃብቲ ይትረፍ፣ ሓንትስ ክርስቶስ ጥራይ ይኽበረሉ። ኩላቶም ናይ ርእሶም እዮም ዝደልዩ፣ ነቲ ናይ የሱስ ክርስቶስ ኣይኮነን። ግናኸ ውሉድ ነብኡ ከም ዘገልግል ንሱ እውን ምሳይ ንወንጌል ብምግልጋሉ ፍቱን ምዃኑ ትፈልጡ ኢኹም። ዝገርመኩም ጢሞቴዎስ ግን ኣብቲ ቃል ከም ንረኽቦ ከምቶም ካልኦት ኣይኮነን። ጥቕሚ ናቱ ዘይኮነ ጥቕሚ ናይ ክርስቶስ እዩ ዝርኢ። ቀዳምነት ክርስቶስ እዩ ኣብ ህይወቱ። ኣሕዋተይ ሎሚ እምበኣር ከምቶም ብዙሓት ናይ ርእሶም ዝደልዩ ቀዳምነት ብዛዕባኦም ዝሓስቡ ኩሉ መዓልቲ ሓደ ነገር ክገብሩ ከለውስ ኣነ እንታይ ይረኽበላ እብሉ። ነጋዳይ ከምኡ እዩ ትፈልጡ ኢኹም ምሽ? ነጋዳይ እንድሕር ጸዊዕካዮ እዚኣ ኣባላት ኢልካዮ ንዓይሲ እንታይ ይረክብ ይብለካ። ሓቂ እዩ፣ ነጋዳይ ስለ ዝኾነ። ንዓይሲ እንታይ የትርፍ? ኦኬ፣ እዚ እዚ ትብል ኣለኻ፣ ንዓይ ከ እንታይ እዩ? ናተይ ቢዝነስ ከ እንታይ እዩ ይብለካ። ምክንያቱ ረብሓ ክህልወኒ ኣለዎ። ኣነ ንስኻትኩምን ንኣምላኽ ከነገልግሎ ከለና ግና ከምኡ ይኮነን ኣሕዋተይ። ንዓና እንታይ ነትርፍ ዘይኮነሲ ክርስቶስ ከመይ ይኸብር። ድሌትናን ሓሳብናን ብምሉኡ ንክርስቶስ የኽብሮ ድዩ? ንክርስቶስ የግንኖ ድዩ? ንኣምላኽ የዕብዮ ድዩ ክኸውን ይግብኦ ኣሕዋተይ? ቅድም መራሕቲ ቤተ ክርስቲያን፣ ኣገልገልቲ ኣምላኽ፣ ኣገልገልቲ ቃል ኣምላኽ፣ ኣገልገልቲ መዝሙር፣ ኣገልገልቲ ዲያቆናት፣ ኩላህና ማለት እዩ። ኣርኣያ ክንከውን እግዚኣብሔር ደሊና። ራእይዎ ሕጂ መናድቕ ካብ ምስራሕ ራእይዎ። ናህና ናይ ገዛ ርእስና ጉጅለ ካብ ምምቃል ኣርኣያ ክንከውን ይግብኣና። መንደቕ እናሰራሕና ንበይንና ካብ ምዃን ኣርኣያ ክንከውን ይግብኣና። ከምዚ ኢልዎም ጳውሎስ ክምዕዶ ከሎ ንጢሞቴዎስ፣ ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህናውን ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ ኢሉ። ቅዱሳን፣ ኣነን ንስኻትኩምን ኣርኣያ ክንከውን ይግብኣና። መንደቕ ካብ ምስራሕ ክንሕሎ ይግብኣና። ልብና ካብ ምምቕቓል፣ ልብና ካብ ምሽፋት፣ ቋንቋና ክፈላለ ከሎ ደው ክንብል ይግብኣና። ምፍልላይ እንተራሪና፣ መንጎ ኣሕዋት ክልተ ቋንቋ እንተራሪና ክንጽሊ ይግብኣና። ሰብ ቤት ቆሌ እንታይ ገይሮም መስለኩም? ምፍልላይ ምስ ሰምዑ ንጳውሎስ ነጊሮሞ፣ ኣብዚ ማሕበር ውሽጢ ምፍልላይ ኣሎ፣ ገሊኦም ናይ ኣጵሎስ፣ ገሊኦም ናይ ጳውሎስ፣ ገሊኦም ከኣ ናይ ኬፋ ይብሉ ኣለዉ። በጃኻ ንዓ ርድኣዮም። ምኽንያቱ ክንሰምዕ ከለና ምፍልላይ እንታይ ግድሸኒ ይኮነን። ገርመኩም፣ እዚ ብዛዕባ ህይወትና እዩ። እዚ ብዛዕባ እቲ ናይ ኣምላኽ ዕላማን ምኽርን እዩ ኣሕዋተይ። ማሕበር ኣምላኽ ምቋማን ምውዳቓን ናይ ነፍሲ ወከፍና ሓላፍነት እዩ። ክንዛረብ ይግብኣና። ነቲ ዕርቂ፣ ነቲ ሓድነት ናብ ሓደ ንምምላስ ከኣ ናይ ገዛእ ርእስና ህይወት፣ ናይ ገዛእ ርእስና ጥቕሚ እውን እንተኾይኑ ዋጋ ክንከፍል ይግብኣና። ከምቲ ዝበልኩኹም ዓንተወይ፣ ሎሚ ኣብ ምድሪ ኣምላኽ ኣብቲ መንፈሳዊ ዓለም ሓንቲ ማሕበር እያ ዘላቶ። በብዞብኡ ኸኣ ብዙሓት ማሕበራት ክህልዎ እግዚኣብሄር ይደሊ። ነገር ግን ኣብ ዓለም ሎሚ ክዛረቡ ከለዉ ኣርብዓን ገለን ሽሕ ዝኣኽላ ዲኖሚኔሽንስ ኣለዋ። መናድቕ ሰሪሐን ነናተን ኣነ ናይ ክስቶ፣ ኣነ ናይ ክስቶ ዝብላ ኣርብዓን ገለን ሽሕ ኣለዋ ይበሃላ። 42,000 ኣከባቢ ኣለዋ ይበሃላ። 42,000 ዝበኾና በብእዋኑ እናተመቕላ እናተጎጅላ ይጉጀላ እሞ መንደቕ ይሰርሓ፣ ቀጽሪ ይሰርሓ እሞ መናድቕ እናገበራ መናድቕ፣ እቲ ህዝቢ እናተፈለየ እናተፈለየ ይኸይድ። ምናልባት እቲ ዝጥቀምሉ ኣስማት ከም ዝበልናዮ ናይ ጳውሎስ ናይ ኣጵሎስ ክኸውን ይኽእል እዩ። እስኪ ገለ ኣብ ዘመንና ዘይኮነ ዝሓለፈ 500 ዓመት ካብ ዝነበሩ ኣቦታት ዝበልዎ ገለ ዘረባ እስከ ከካፍለኩም። ጀጋኑ ኣቦታት ዘምጽዎ ለውጢ ክነግረኩም። ሉተራን ተባሂሎም ዝጽውዑ ኣለዉ። እዞም ሉተራን ተባሂሎም ዝጽውዑ ዲኖሚኔሽን ምናልባት ናይ ሉተር ትምህርቲ ዝስዕቡ እዮም። መጀመርያ ሉተራን ተባሂሎም ክጽውዑ ከለዉ ዝገርመኩም ጸርፊ እዩ ነይሩ። ከነኣእስዎም ከነሻንሽዎም ኢሎም ሉተራን ኢሎም ዝጽውዕዎም ነይሮም። ደሓር ገለ ካብቶም ሰበ ስልጣን ዝነበሩ፣ ብፍላይ ሓደ ፕሪንስ ነይሩ፣ ግን ንናይ ሉተር ትምህርቲ ሰሚዑ ስለ ዝተቐበሎ፣ ኣብ ሓደ እዋን ስለ ዝተቃወመ ናይቲ ኢምፐረር ዝነበረ ውሳኔ፣ ናይ ሮም ዝነበረ ውሳኔ ስለ ዝተቃወመ፣ ካብ ምቅዋም ዝተላዕለ ከኣ ተቃወምቲ ንምባል ከኣ ፕሮቴስታንት ዝብል ሽም ሂቦሞም። ክልቲኡ ሽም ጸርፊ እዩ ነይሩ። ዝገርመኩም፣ ተቃወምቲ ዝብልን ሉተራን ዝብል ሽም ክልቲኡ ተቃዋሚ ዝብል ወይ ከኣ መነኣኣሲ ጸርፊ ዝዓይነቱ እዩ ነይሩ። ብድሕሪኡ ግን እቶም ሰባት እውን ሰሚዖም ተቐቢሎም ናቶም ገይሮሞ። ንሕና ሉተራውያን ንበሃል እብሉ ኣለዉ ክሳብ ዘመንና ማለት እዩ። እቲ ትምህርቲ ቅኑዕ እዩ፣ ክብሪ ንኣምላኽ ይኹን። ሉተር ዘምጽኦ ትምህርቲ ክብሪ ንኣምላኽ ይኹን፣ መጽሓፍ ቅዱሳዊ ትምህርቲ እዩ። ነገር ግን ሉተራን ክንበሃል ግን ኣምላኻዊ ነበረን። ሉተር ጥዑይ ትምህርቲ ስለ ዝመሃረ ንሕና ሉተራውያን ክንከውን ኣይጸዋዓናን። ሓንሳብ ሓንሳብ ምናልባት ድሕሪ ባይታና ሉተራውያን እንተ ደኣ ኮይንና እሞ ድሒንና ኣብ ዓዲ፣ ኣብዛ ዓዲ ምስ መጻና ናይ ሉተር ማሕበር ኣበይ ኣላ ሉተራን ቤተ ክርስቲያን ኢና ንብል። ዝገርመኩም ሓሳብ ኣምላኽ ግን ናይ ብሓቂ ዝደሓንና እንተ ደኣ ኮይንና፣ ናይ ብሓቂ ወንጌል ተረዳኣና እንድሕር ኮይኑ ግን ኣበይ ኣላ ዳግም ዝተወልደት ህይወት ዘለዋ ማሕበር እምበር ኣበይ ኣለዉ ሉተራውያን ክንብል ይግብኣና ዶ መስለኩም? ሉተር ባዕሉ ከምዚ ኢሉ ዝገርመኩም፣ ሉተር ዝበሎ ሓደ ቃል ክነግረኩም እየ፣ ክንብበልኩም እየ። ንኹሎም ሰባት ኢሉ ሽመይ ከይጠቕስዎ ይሓትት ኣለኹ ኢሉ። ሉተራን ተባሂሎም ከይጽውዑ ክርስትያናት ደኣ እምበር ኢሉ። እዚ ትምህርቲ ድዩ ኢሉ? ርግጽ ናተይ ኣይኮን፣ ናቱ ዲኸ? ኣይኮነን። ናይ መጽሓፍ ቅዱስ ትምህርቲ እንዳሎ ምሂሩ። የሱስ ጎይታ እዩ። እቲ ትምህርቲ ናይ መጽሓፍ ቅዱስ ትምህርቲ እምበር ናይ ሉተር ኣይነበረን። እቲ ትምህርቲ ኢሉ ናተይ ኣይኮነን ኢሉ፣ ኣነ እውን ኣይተሰቐልኩልኩምን ኢሉ። ጴጥሮስን ጳውሎስን እኳ ኢሉ፣ ምስዚ ኩሉ ትምህርቲ ገዲፎምልና፣ ናይ ሃዋርያት ትምህርቲ ገዲፎምልና፣ ናይ ሃዋርያት ዶክትሪን ገዲፎምልና፣ ጳውሎሳውያን ጴጥሮሳውያን ተባሂልኩም ትጸውዑ ዶ ይበሉናሲ ኢሉ። ንኣነ ሉተራውያን ክትኮኑ ብየናይ መገዲ ኢሉ። ጳውሎሳውያን ዝበሃሉ የለውን፣ ጴጥሮሳውያን ዝበሃሉ የለውን። ኣነ ኢሉ፣ ንሳቶም ዘይፈቐዱ፣ ኣነ ግዳ ዓሻን ገምብሬሳን ገለ ዝጠቅም እንዳ ከመይ ገይረ ብሽመይ ክትጽውዑኒ ኢሉ። ከመይ ገይርኩም ብሽመይ ክትጽውዑ? ሎሚ ሉተራውያን እንተለዉ ኣሕዋትና፣ እዚ መንደቕ እዚ ዝገርመኩም፣ ሉተራውያን ተባሂልና መንደቕ ሰሪሕና፣ ናይ ብሓቂ ዳግም ዝተወለድና እንተ ደኣ ኮይንና፣ ናይ ብሓቂ ንየሱስ ክርስቶስ ዝፈለጥና እንተ ደኣ ኮይንና፣ ናይ ብሓቂ ናይ ሉተር ትምህርቲ ተረዲእና እንተ ደኣ ኮይኑ፣ እዚ መንደቕ እዚ ሉተር ኣይሰርሓልናን፣ ኣምላኽ እውን ኣይሰርሓልናን። ንሕና ናይ ክርስቶስ ኢና። ንሕና ክርስትያናት ንበሃል፣ ሰዓብቲ ክርስቶስ። ኣበይ ኣለዉ ሰዓብቲ ክርስቶስ እዩ ዝበሃል። ኣብ ዝኾነ ከተማ ንኸይድ እሞ ኣበይ ኣለዉ ህይወት ዘለዎም ሰዓብቲ ክርስቶስ ኢልና ንሓትት። ካልኣይ ጆን ዌስሊ ዝበሃል ሰብኣይ ሜቶዲስት ዝበሃል ቤተ ክርስቲያን ክጅመር ከሎ ምስ ሓዉ ቻርለስ ዝበሃል ሓቢሮም የገልግሉ ነይሮም ኣብዚ ኦክስፎርድ ዝበሃል ከተማ። ሕጂ እቲ ኣገልግሎቶም ብምሉኡ ብልሓት ጥበብ ዝተመልኦ ብጥበብ የገልግሉ ነይሮም። ከገልግሉ ከለዉ ናይ ብሓቂ ስሞም ዝነበረ ናይታ ዝእከቡላ ዝነበሩ ኣኼባ ሽማ ቅዱስ ክለብ ትበሃል፣ ወይ ከዓ ቅዱስ ጉጅለ እያ ትበሃል ነይራ ንበላ። ቅዱስ ክለብ፣ ሆሊ ክለብ ትበሃል መስሪቶም ብብልሓት የገልግሉ ነይሮም። ብብልሓት ይኣትዉን ይወፁን የገልግሉን ተምሃሮ ኮይኖም ማለት እዩ። ደሓር እቶም ተምሃሮ እቲ ኣገልግሎቶም ምስ ረኣይዎ፣ ጥበቦም ምስ ረኣይዎ፣ እዚኦምሲ ሜቶዲስት ወይ ከዓ ብልሓተኛታት ኢሎም ፀዊዖሞም፣ ፀሪፎሞም ወይ ከዓ ሽም ሂቦሞም። ብልሓታውያን ዝበልዎም እቶም ዘይኣመንቲ እምበር ንሳቶም ኣይኮኑን። እዚኣቶምሲ ብልሓታውያን እባ፣ ከመይ ዓይነት ብልሓታውያን እዮም? ጥበበኛታት ማለት እዮም፣ ወይ ከዓ ብልሓተኛታት፣ ወይ ከዓ ኣብ ትግርኛ ዓንተቦይ ክጽሊ ክሓስብ ከለኹ ለይቲ ሲ ሓንቲ ቃል መጺኣትኒ። ቀደም ቆልዑት ከለና እንድዒ ኣብ ኩሉ ገዛውቲ ይፈልጥን ጎራሕ እንተ ደኣ ኮይኑ ሰብ ናይ ሳንያ ድዩ ዝበሃል ነይሩ፣ ወደይ ሳንያ ድዩ ገለ ዝብል ቃል ነይሩ፣ ከይጋገ ደኣ እምበር ሳንያ ድዩ ዝበሃል ነይሩ ገለ ተጋጊኻ ኣይትሓዙለይ። ግን ብልሓተኛታት ገለ ጥበበኛታት ኢሎም እዮም፣ ገለ ይጸርፍዎም እዮም ዘለዉ፣ የነኣእስዎም እዮም ዘለዉ። ብድሕሪኡ ግን ሽሞም ኮይኑ ባዕሉ ጆን ዌስሊ ከምዚ ኢሉ ዝገርመኩም፣ እዚ ቅድስና ንእግዚኣብሔር ኢሉ ዝሰበኸ እሞ ብብልሓት ከኣ ንወንጌል ብተኣማንነት ዘገልገለ ናይ ኣምላኽ ሰብ ባዕሉ ከምዚ ኢሉ፣ እዚ ወገነይ ወገንካ ዘይመጽሓፍ ቅዱሳዊ ኣስማት ኩሉ ንክርስትያን ዝፈላሊ ኢሉ፣ እንኮላይ ሜቶዲስት ወይ ከኣ ብልሓታውያን ንሓዋሩ ኣይጠቐስ ኢሉ፣ ኣብ ባሕሪ ምርሳዕ እውን ይእቶ ኢሉ። መንደቕ እዩ ዝገርመኩም፣ መንደቕ። ምኽንያቱ ሜቶዲስት ሜቶዲስት እዩ ዝደሊ፣ ሉተራን ሉተራን እዩ ዝደሊ። ናይ ሉተራን ዝገርመኩም መንደቕ መዓት መናድቕ፣ መዓት መናድቕ። የሱስ ክርስቶስ ዝሞተላ ማሕበር ግን ሓንቲ እያ። ሎሚ እምበኣር መናድቕ ንሕና እውን ዝገርመኩም ካብዚኦም እንመሃሮ፣ ንሕና እውን መናድቕ እናሰራሕና ኢና፣ ንሓድሕድና መንደቕ መንደቕ እናሰራሕና፣ መናድቕ እናሰራሕና ኢና ዝገርመኩም። ዲያብሎስ ከይብለጸልና ኣብ ንሓድሕድና መናድቕ እናሰራሕና፣ ደሓር ከኣ ጉጅለ ኮይንና ካልኦት ከይኣትዉ ከኣ እናኸልከልና። ህዝቢ ኣምላኽ ልብና ክኽፈት ኣለዎ ሎሚ። ጽባሕ ብዙሕ ነገር ክዛረብ እየ። ሓንቲ ነገር ገይረ መሲለ ክዛረበኩም። ጆን ዌስሊ ሓደ ግዜ ሰብኣይ እዚ እንታይ ኢሎሞ? እዚ ነገር እዚ ምስ ኮነስ ክጽሊ ከሎ፣ ክጽሊ ክጽሊ ከሎ ሓደ ሕልሚ ሓሊሙ። እቲ ሕልሚ ዝሓለሞ ከምዚ ነይሩ። ብለይቲ ብሕልሙ እግዚኣብሄር ናብ ሲኦል ወሲድዎ። ኣብ ሲኦል ደው ኢሉ ኢሉ። ኣብቲ ደገ ሲኦል ኮይኑ ከእዊ ከለዉ እንታይ ኢሉ ሓቲቱ? ብናህና ቋንቋ ክዛረብ እዩ ሕጂ። እሺ ዶ? ኣብዚ ጉባኤ ኣሕዋት ኣለኹም ዶ ኢሉ። ካብ ቤተ ክርስቲያን ጉባኤ ኣሕዋት ኣለኹም ዶ? ስለ ኣለና ኢሎም። ሬማ ከለኹም ዶ ኢሉ፣ ኣለና ኢሎም። ኤቤኔዘር ከለኹም ዶ ኢሎም፣ ኣለና ኢሎም። ቤቴል ከለኹም ዶ፣ ኣለና። ኩሎም ማሕበራት ሰኣው ነይሮም። ገሪምዎ። ደሓር ንመንግስቲ ሰማያት ከ ናብ ገነት ከ ወሲድዎ ጎይታ። ኣብቲ ማዕጾ ኮይኑ ከኣ ጉባኤ ኣሕዋት ኣለኹም ዶ ኢሉስ፣ የለናን ኢሎሞ። ሬማ ከለኹም ዶ፣ የለናን ኢሎሞ። ኤቤኔዘር ከ የለናን፣ ቤቴል ከ የለናን። ሽዑ ሰንቢዱ። ኣብዚ ደኣ መን ኣለኹም ማለት እዩ ኢሉ። ኣብዚ ዘለና ክርስትያናት ጥራይ ኢና ኢሎሞ። ቅዱሳን፣ ስም ጎይታ ክብሪ ሃብዎ። የሱስ ክርስቶስ ጎይታ እዩ። ክርስትያናት ማለት ኩሎም ዝደሓኑ ኣሕዋትና እዮም። እስኪ ልብና ነግፍሓዮ። ኣብ ማእኸልና ሕሰብዎ። ንሕና መዓልቲ መዓልቲ ንሕና ንባዕልና ምምቕቓል ከም ትርእይዎ ኢኹም። ኣብ ናይ ሓበሻ ቤተ ክርስቲያን ለይቲ ለይቲ ተጨሪማ ሓዲራ ኣላ። 20 ዝነበረት ኣብ ሓሙሽተ ኣብ ሰለስተ ኣይደኸምኩምን? ኣይደኸምኩምን? ናይ ብሓቂ ናይ መዓልቲ መዓልቲ እዚ እናተመቐልና እናተመቐልና ኣብ ፈቐድኡ እዚ 50 ተበፂሕናስ ማክሲመም ገፃ ሸው ድሕሪ 50 ኣብዚ ወፃኢ ማለት እዩ። ድሕሪ 50 ኣይትኸይድን እያ፣ ተመቒላ ኣላ። ሸው 20 ከይዶም ኣለዉ። ድሓር ካብቶም 20 ከዓ 10 ከዱ። ድሓር ከዓ ራእይዎ እዚ መናድቕ እዚ። ሎሚ ኣሕዋተይ ብሓድነት ፍጹማት ክንከውን ናይ እግዚኣብሔር ፍቓድ። ንዓና ጥቕሚ ይኮነን ኣሕዋተይ፣ ንዓና ጥቕሚ፣ ንሕና ምእንቲ ክንርባሕ፣ ንሕና ጥቕሚ ኣቐዲምናስ ማሕበራት ክከፋ፣ ህዝቢ ኣምላኽ ክመቓቐል፣ ህዝቢ ኣምላኽ ክቆራረጥ፣ ክሸራረፍ፣ ህዝቢ ኣምላኽ ኩላቶም ነናቶም ጥቕሚ እዮም ዘቐድሙ ኢልዎም። ናይ ኣምላኽ ናይ ክርስቶስ ኣይኮን። ሎሚ ኣሕዋተይ ናይ መን ጥቕሚ ነቐድም ኮን ንኸውን? ኣብ ሰማያት ሰዓብቲ ክርስቶስ እዮም ዘለዉ። ኣብ ሰማያት ሉተራን ኣይኮኑ ዘለዉ፣ ሜቶዲስት ኣይኮኑ፣ ጉባኤ ኣሕዋት ኣይኮኑ። ኣብ ሰማያት እቶም ብደም የሱስ ተሓጺቦም ክዳውንቶም ዘጽረዩ እዮም ዘለዉ። ሎሚ ኣሕዋተይ እምበኣር ክዳውንትና ሓጺብና ምስ ኣጽረና፣ ኩሎም ሰባት ክዳኖም ሓጺቦም ዘጽረዩ ኩሎም ከኣ ኣሕዋትናን ኣካልናን እዮም ማለት እዩ። ከይተረዳእና እምበኣር መናድቕ ከይንሰርሕ። ናይ ገለ ዝበሃሉ ናይ ገለ ኩላህና ናይ ክርስቶስ ኢና። ልብና ነግፍሓዮ። ንሕና ብሓድነት ፍጹማን ንኹን፣ ንኹሉ ሰብ ከኣ ልብና ከኣ ነግፍሓዮ። ካብ ዘይኮና እግዚኣብሔር መጓሰ ኣለዎ እግዚኣብሔር። ብዙሕ ናይ ኣምላኽ ዝብሉ ካባና ዝብርትዑ ካባና ዝበልጽዎ እግዚኣብሔር ኣብዚ ከተማ እስከ ንጎይታ ክብሪ ሃብዎ እስከ ስለ ዘለዎን እግዚኣብሔር ኣለዎን እግዚኣብሔር ኣሕዋተይ። ልብና ነግፍሓዮ። ኣምላኽ ህዝቢ ኣለዎ። ስለዚ እምበኣር ዲያብሎስ ከይብለጸልና ውዲቱ ኣይንስሓቶ። ብሓድነት ፍጹማት ክንከውን፣ ቋንቋና ሓደ፣ ዘረባና ሓደ፣ ልብና ሓደ፣ እግርና ሓደ። ኣብ ገለ ክፍጠር ከሎ ንጋደል። ሓደ ሓሳብ ሓደ ልቢ ክሳብ ንኸውን ንጋድ ገድሊ ኣለዎ። መርዓ ገድሊ ኣለዎ ዶ የብሉን? መርዓ ገድሊ ኣለዎ ዶ የብሉን? ሓዳር ገድሊ ኣለዎ ዶ የብሉን? ኣለዎ። ኣይጋደልን እዩ ተልካ ኣብ ገለ እዋንሲ ገድሊ ኣለዎ። ሓዳር ገድሊ ኣለዎ። ትጋደል፣ ትጋደል። ክሳብቲ ንስኻ እግዚኣብሔር ዝሓሰቦ ክሳብ ኩሉ ግዜ እናተጋደልካ ኢኻ ሓድነት ክትከውን። ነቶም ውሉድ ትርኢ፣ ሓዳር ትርኢ፣ ናይ እግዚኣብሔር እናበልካ ኢኻ ትኸይድ። ሓዳር ገድሊ ኣለዎ። ምናልባት ሓደ ሓው ዘይተመርዓወ ሰብ ብዛዕባ ሓዳር ዝሓስቦ ሓሳብ ኣሎ። ስእሊ ተለኩም ከምኡ ሓዳር ገድሊ ኣለዎ። ክትጋደሉ ፈቃደኛታት እንተ ኮንኩም ኣይትመርዓዉ። ሓዳር ገድሊ ኣለዎ። ትጋደል ኢኻ ማለት እዩ። ማሕበር ኣምላኽ ከኣ ብሓድነት ክትከይድ ገድሊ ኣለዋ። ትጋደል ገድሊ ኣለዋ። ክሳብ ሓደ ንኸውን፣ ቋንቋ ክሳብ ሓደ ንኸውን፣ ነፍሲ ወከፍና ንጋደል። ዕላማና ሓደ ንምዃን እዩ። ክሳብ ሓደ ንኸውን ንጋደል። እግዚኣብሔር ከኣ ምሳና እዩ። ኣምላኽ ሓድነት ስለ ዝኾነ። ዲያብሎስ ክፈላልየና፣ ክቆራርጸና፣ ክሸራርፈና ክመጽእ እዩ። እግዚኣብሔር ኣምላኽ ሓድነት ግና ምሳና እዩ ኣሕዋተይ። ሓንትስ ጥቕምና ጥራይ ነእትወላ። ናይ ገዛ ኣነ ክተክረብሕ እየ እንተ ደኣ ሓሲበ ሽግር መጺኡ ሽዑ። ኣነ ክሓስብ እየ፣ ሓወይ ክሓስብ እየ፣ ሓብተይ ክትሓስብ እያ። ናይ ኩላህና ጥቕሚ ዘምጽእ ነገር ከኣ የለን። ሽዑ ጠጥቕምና ሒዝና ንፈላለ። ኩላህና ናይ ክርስቶስ ረብሓ ተሒዝና ግን ሓድነት ክመጽእ እዩ። የሱስ ንጉስ ክብሪ ሃብዎ። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና ንጎይታ ክንቦ ኢና። ክብሪ ክንቦ ኢና። እስኪ ጎይታ ባርኩም። ጎይታ ባርኩም። ክብሪ ንኣምላኽ ይኹን። እስኪ ኣብ ሰማያት ጉባኤ ኣሕዋት ጥራይ ኣይኮኑን ዘለዉ። ኣብ ሰማያት ብደም የሱስ ክርስቶስ ክዳኖም ደሓጸቡ ደጽረዩ እዮም ዘለዉ። ክብሪ ንኣምላኽ ይኹን። እስኪ መናድቕ እስከ ዘበለ ኩሉ ሎማዓንቲ እስኪ ማሕበር ኣምላኽ እዚ ልቢ እዚ ክህልወና እስከ። ህዝቢ ኣምላኽ እዚ ልቢ እዚ ክህልወና እስከ። ብሓድነት ፍጹማት ክንከውን እግዚኣብሔር እሱ እዩ ሓሳቡ። ሓደ ልቢ፣ ሓደ ቋንቋ፣ ሓንቲ ነፍሲ፣ ሓደ ብርኪ ክንከውን እዚ እዩ ፍቓድ ኣምላኽ። ኩላህና ሓደ ሓሳብ ክንሓስብ። ምፍልላይ እንተ ደኣ መጺኡ ኸኣ፣ ገለ ናይ ሓሳብ ምፍልላይ ተሎ ኮይኑ ኸኣ ንጋደል። ክሳብ ሓደ ንመጽእ ንጋደል። እታ መልሲ ንጋደል። እናተጋደልኩም እዩ ዝብል፣ ንጋደል። ልብና ግና ሎሚ ኣሕዋተይ ንሓድነት ይቑረጽ። ልብና ግና ንሓድነት ርእሱ ይወስን። ርእስና ንሃብ እስከ ኣሕዋተይ። ካብ ምክፍፋል፣ ካብ ምቁርራጽ ንተሓሎ። ዲያብሎስ ሰይጣን ከይብለጸልና ውዲቱ ኣይንስሕቶን ኢና። ውዲት ናይ ዲያብሎስ ምክፍፋል፣ ምቁርራጽ እዩ። ናይ እግዚኣብሔር ሓሳብ ግና፣ ናይ እግዚኣብሔር ክብሪ ግን ኣብ ሓድነት ኣሎ። እስኪ ንጎይታ እምበኣር እስኪ ነፍሲ ወከፍና እስከ ነዚ ነገር እዚ ልብና ክንህብ ኢና። እስከ ሓሳብ ኣምላኽ እስኪ ነፍሲ ወከፍና ሎሚ ሓድነት ናይ ኩላህና እዩ። ብሓድነት ፍጹማት ክንከውን እዩ ምኽሪ ኣምላኽ። ስለዚ ናህና ዘይኮነ ናይ ክርስቶስ ድሌት፣ ናይ ክርስቶስ ጥቕሚ ደው ክንብል ኢና። ሃሌሉያ። ሽዑ ድማ ኢሉና መጽሓፍ ቅዱስ፣ ኣብ ማእከሎም ከኣ ብዙሕ ትምህርትን ተኣምራትን ብሃዋርያት፣ ብኢድ ሃዋርያት ተገብረ። እቶም ብደገ ዝነበሩ ከኣ ኣብ ማእከሎም ደፊሮም ማንም እኳ ክጽንበሮም ዝኸኣለ ኣይነበረን። ኣብ ኩሉ ሰብ ከኣ ዕድል ነበሮም እብለና። ብሓደ ብርኪ ከኣ ሓቢሮም ኣብ ቤቱን ብሓንሳብ መኣዲ እናበልዑ ኣብ ጸጽባሕ ኣብ ቤት መቕደስ ይእከቡ ነበሩ። እግዚኣብሔር ኣምላኽ ሓድነት እዩ ኣሕዋተይ። መናድቕ ዘበለ ኩሉ እግዚኣብሔር የፍርሶ እስከ ሎሚ ምሸት ኣሕዋተይ። ኣብ ልብና የፍርሶ። ቅድም ኣብ ልብና ክፈርስ ኣለዎ፣ ሽዑ ኣብ ግብርና ክፈርስ እዩ ኣሕዋተይ። ንሕና ናይ ክርስቶስ ኢና። እስኪ ነፍሲ ወከፍና እስከ ንሕና ናይ ክርስቶስ ኢና። ህዝቢ ኣምላኽ ናይ ክርስቶስ እዩ። ማሕበር ኣምላኽ ናይ ክርስቶስ እያ። ኣኼባ ኣምላኽ ናይ ክርስቶስ እዩ። እስኪ ኣጆኹም እስኪ ኣሕዋተይ። ሃሌሉያ። ወኣምላኽና ብሓድነት ፍጹማን ክንከውን ርድኣና። መናድቕ ምፍልላይ ኩሉ ኣፍርስ። ናይ ምፍልላይ መናድቕ ኩሉ ኣፍርሶ እስኻ። ጎይታ፣ ሎሚ ምሸት ንጽውዓካ ኣለና። ብሓድነት ፍጹማት ክንከውን ርድኣና። ሎሚ ምሸት ንጋደል ኣለና። ንሓድነት ህዝብና፣ ንሓድነት ማሕበርካ፣ ንሓድነት ኣኼባኻ ርእስና ንቆርጽ ኣለና። ምፍልላይ ዘበለ ኩሉ እግዚኣብሔር፣ ዲያብሎስ ዝዘርኦ ኩሉ እግዚኣብሔር፣ ብለይቲ መይቱ መጺኡ ዝዘርኦ እግዚኣብሔር፣ ካብ ዲያብሎ ካባኻ ዘይኮነ ብምሉኡ ዘርኢ በኢየሱስ ክርስቶስ ስም ንነቕሎ ኣለና። ብጎይታ ብኢየሱስ ክርስቶስ ስም ንመንቅሶ ኣለና። እግዚኣብሔር